كان جنك جنت كان لسمك قدس أسجد لك أزلك أسجد كل برك ولك يتكنى كل لسان أنت وتعملك عملك وأجزي أجاسون جسون جس عملك أنت لكل جس قالوا كل هذا نفس سوا كنا نبقى بمهارنا كل سؤال لك كان زي بلا أنت مسسبت صلي كما زبلوا قدوس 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 جابير عملخنا زنبرك زلخان كل حليف كاد ما نزل علم تنبرك مسراق سامرا كاب سمينك علبو بسم كان زل علم تمسكن يكون سلام لغنت كان سلبتارينت كان سلغويتنت كان قدوس جابير عملخنا نخبرك كان مسكنك كان قلقلك كان جزاك كان سجدل كلنا ساعات معلت تبارك كان نسخة خمس ساعات مشديان ساعات زليت زي عند ما بارخلنا نبصح صلاة تقبل لنا نمهار قال كادما نعخا زفل مقدخات حجر ما نفس ما يزتمت قبرلنا نزقوا بقى زق جابير أملخنا نعخا نخبر له نحنا دما مودعتنا صبيق قد كان نريلو أبقوا بقى قدسان أب سماي إن أتولو مش قدسان إن تنبرلو قبرلنا نعلم سلام نزازل لنا يهاجر سلام نهاجرنا نهزبنا نقرابتنا منقنا سلام هبنا تنكن مكران وقن ورا وقن الحكاد ما سلام هبنا نفسات عقبرتك وعماتك سجاز أبي هيلن نفس كلهم سماتات إرترانا نفس عرفت هبلنا بحزن زلو كل ما سنن علنا بنا يدينا قد سرنجل مريم ملادنا بنا ملاك تراد أن بنا نبيتنا وريتنا صار كان سمايتات صلوتات فلينا كم تنهاريا زمهر كيوم أب سمايات تنبر أبونا نبلنا نسوع كلنا سمكاي قدس من قصات مسا فار كان تاب سماي كم دمام دريكون لا تنجرانا لما هبلنا احنا نزبدلنا بدلهم كم زحدقنا لهم بدلنا نعسانا دقلنا كوكفاد احنا نمبر فتناي تتونا من قسن حيلين كبر نزل علم ناتكا إما أمين وزتي مريم بناي قدس جبريل ملا سلامتا سلام لك له حلنا خد دنقلي خي بسقاخون دنقلي خي أدي جابير صوات قويتا سراوي سلام لك له سغيكا أنا سبرختي خي فركر سقوم رخي وملئت أسقا جابير مساقي أوفست دس والكي عتياتنا سريلنا نفت ودخي يسكرسوس منتانا بحرت لمن لنا أمين يفتح ويسرق جنام لكن وداني يسكرسوس كانيكا كان سريات يدم ساسي أبساول دلو بركساتي برهان أنتم أويا كانت وأويا ديا كانت وران سارقوس أنات ببسمكم كونوا فتانو انتحانا يرسيونس بلون سميت اجزيو مهار النكسوس مال عصر تقلت زيو مهار النكسوس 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 بزي حلفة محارنا بزي مسأل محل وانا بقفن منفس قدس بأنت اجزيتنا مريم مهارنا كروسوس نمبر 10 تغلت بنت اجزيتنا مريم مهارنكسوس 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 بنت اجزيتنا مريم مهارنا كروسوس صقا قويتانا إيس كروسوسن صورك جابي ربون حبرت منفس قدسن قبل علينا بالعلو كلكم من عصفن دربن كويني وراد إذا ساعات زي آمن بارسقا قويتانا إيس كروسوس أما قبرن مفصمتا ساعات معلتن ياكمون لك حسام سالمس لزغونت كم ودعتا قزي عدم سبت قصار ناي مسقانا صلوت سناي نقر نسقبرلنا يغرب حال زيابي ربون قويتنا أملقنا مدحنا إيس كروسوس نمسكنا لنا سويرنا ردي إناني حليونا نقربنا تقبلنا تمعقبنا نصنعنا كسعزا سعز يعونا بسحنا أيو حجون بزعدس على زي عم بكل زمن يوتنا بفصم سلام كحلونا كل نزخ جابر أملقنا لمن لنا وقويتانا زيابير كل تحزابون قويتنا أملقنا مدحنا نجيس كورسوس لعلو كل قبرن من انتو كل قبرن أوش تقول قبرن نمسكنك كالنا سلا سور كانان زردا خانان زحل خانان نبغاون سلا تقرب كانان تقبل كانان سلا دعو كانان زتنع خانان كسعزا سعز يعون سلا زبط حقنا نمسكنك كالنا وقويتا يقرب لنا ومفكر سب سلا زل منك كالنا كم محرد كون دل لنا إذا قدس على زيان كل زمن وطنان نأخاب بنفرع بفصم سلام كم فصم عبنا كل قناتن كل مكران حبون قولن زغنا كل قبر سيطان مخرخوا فعصبات من العرس الآن وقويتا كبير كاب كل هزب خاونا رح كاب زراع بزل لنا يبوتاونا رح زتعمل زحشن عزلنا تمنن كربيتن كل حل سلام كنرجع سلطان ذهب كنا نسقى مخاب كل خفاء دحننا قال حنا برنا فتنايت اتونا حرور دخا قويتنا املحنا مدحنا يذكر ست من تفقر سبيل بزغبر محرات رقتان بسخا معرم حوم زغن منفس قدسن سغانا صنعتن بو زلك علم كل ساعه نزل عالم علم امين نين الصحات صلوت مزمر 50 حدن واملاح كم سالخا محرن كم تعبير راخ بسايد مسس كا سايد صبيك حصبني كاب حتياتوي ناسرني انا بساي فلط لكم حتياتي كل غزي بقدم ايب زربا خاص عاد فرغان صون كاتر كبسي
أنا نأخاطر بدلكو أبكر ميخا أكي جوركو نوبا بسات ولدكو نيك أبعت أتنستني نونا حق أوشتي خاطر اللي أبو أنتو مهارني من تغصر تسمع زاتريني كبرت كسعودو سبني تنزغت كي أي عصم تحق وساس بحطان حق وسناس معني كتقاو عادي أتي كودن وزل أو سايم دمس سوا أملاق صوري اللي بفتر الليل شنو منفس كاوشتي عادس كابقت كاي دربين حقوس مدحان كامل سلي بفعادة منفس وندقفني ما قد خان مفرس خمرهم يحطان نباهم نسو يوم أملاق من حنيك عبدا دمان نقفني لسانين صرك على الكتب يا قويتا في مسكانا خنقرس خنا فريق فت مسوات باب بلا كان انت زي كونس مقرو كل كان انه مسوات مراري تقوني خمو مسوات املاخ سور منفسي واملاخ من سورون كتكتن لبايت نعوني خا نصيام صقها سنا يقبر الله مكاتيات يرسالم وندا شموسات صرك بزحر مسواتي بمل مسوات باك بلا كاي شو عم مسوي خا راح اقرب لك يوم هاليلويا امين هاليلويا عبيدة ترنبا خمي مزامر معده مزمور 230 أبوي ملقيتا 231 إلسابيت 232 هيوات 233 هومس آيفون لكم دلهم ممر سارة ممر سارة حراي 234 معازة 237 رزنت 238 أنا خم بباية 241 ممر تخلو 242 أربعة 246 ترحاس 247 معازة 248 أبونا هاي مزمور 248 هاليلويا لإግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ نزلعلم على مقامهم زي حلف حق أهبهم نإግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዓምቆን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርታ ዓዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረት ምድርን أقبازن قرازتن عبيت مسنعشو السم بين العليو قرمو أبلع لسماين مدرنيمو نسم እግዚአብሔር يمسقنوه نهزبون كارنا على عليه سلازي خلان قدسان ودك إسرائيل اتزقربه هزبي يمسقن الله هاليلويا ميتهم زلهم أبعشي رتا قدوس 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 እግዚአብሔር ጸባዖት ፍጹም ምሉእ ሰማያቶም ድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مسنا اسرائيلون صبا نبره منفس قدس ما نبره نتمسك እግዚአብሔር ከይራእዮ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ መንፈስ ካህን ቤተ መቅደስ መጽ ወለዱነት ኢየሱስ ጽሐን ከም ስርዓት ገጎሩሉ መስአተው ስሙን ድማ አብይድ ሓኦፎን አምላኹን ከም ዘናበለ ባረኹ ወጎይታ አይነትና አዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር አምላኽ ይኹን አሜን ኦ ክርስቶስ አምላኽና ብሴራ አባኻን መንፈስ ቅዱስን ለምን ኩሉ ሰዓት እንሰግደልካ ኣለና አሜን ክፍልታ ጸሎት መምህር ተክለ ማርያም ክፍልታ ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልዩ ኣለኹ እቲ ብምገጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ ኣርዕድ አንቀጥቅጥን ኣለኹ ግን ከነፍሰይ ገና ኣብ መሬት ትነብሪ ካብ ሓለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከኣን
بذكرو يلبون أب كهنبون زمسكنو يلبون مو خاب دقاس تيكيت كي تنسيكي نامد حانيخي بنسها أو أملاخ محرننا حيننا نابلكي لما حتاني نعاب نولد ما فس قدوس مسانا يقبع أمين آمين مواسف زي ودا عين عالم اشتغل نفسهم موال سب زي ودا إذا عالم إذا آخر أن زال عالم زنبر أنت زخونسي لنفسي نصور زخونة مخنيات محل وكنيرو جن كأتي يوف زخونة تجوارات كن يتحمع كين أب قدمي يتحق أنيامس زقلع أب عرات حاتات تساتيحكي أب تشللتنت كدعن سقاخي كلخي انت ايو اتهبيو مرسي او خريستوس املاخي بتي ازيو زفرح فردخان اسم بدئتي زلالما فردخان انبركا بتي ملكوتا ونصبرا ابراهانكا انقدقد اللهو انا حسوم دنوس اب عراتي دقيسه زلهو اب هيوتي وين زي قدوس زخونكون نايتي تقبل قرص امنت موساد أفلبي إنا وقعه أملاخي أني قبلني أي أمه يقرب للي إبل الله زني وزلفني زل ألم آمين كبر مسكانا أنا أملاخيكم بيغرطو يتأمتنا آمين هو نسأت تنقل إلسابيت ميوت خزر لها إلسابيت أنا ستدنقلنا بارياخي اتي قلطف صلال رديتكي زرقحي ناتي أب حلناي كم معبد زقمات الكفوء حسابات كاباي أرحقيو ناتا حممتي نفسي بخنتو النت أزيو حلواتا تفيو وعلو أمو ناب صلوتن من نقاحن أبقسيان مخنياتو النسخي كآليتن محرت التلمن علي أدن إخي أدن منشي هيوت نقوسين أملاخين ويتا يسوع كريستوس تسفى إخي آمين آمين أو بيتا هيوت እሺ ቴንክ ዩ ዶክተር ኦጌታ በዛሊት እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክነብር ዝመልኦ እዩ ኣሜን ኦጌታ ከምቲ ኣባና ተወኪልካዮ ዘለኻ ምሕረትካ ከምኡ ትኹነልና ዕንክና ኩሉ ንዓኻ ይፅበይ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሃኒናን ኦ ተስፋ ኩሉ ወሰናት ምድርን ስምዓና ኦ ጌታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዓቕበናን ኣሜን ኦ ጌታ ብሩኽ ኢኻ እሞ ፍርድኻ ምሓረኒ ኦ ጌታ ሓቅነትካ ብሩህ ኢኻ እሞ ክብርኻ ኣብርሃለይ ኦ ጌታ ምሕረትካ ንዘለኣለም ይነብር ኦ ጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ ኦ ጌታ ንዓኻ በዲለ እሞ መሓረንን ንነፍሰይ ኣድሕናን እናበልኩ እፅልእ ኣለኹ ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቅርካ ክብርን ከዓ መሓረኒ ንስኻ ኣምላኸይ ፈልፋሊ ሂወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትመፅእ ፀጋኻን በረኸትካን ምስጋናኻን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ ሎምን ኩሉ ሳዕ ንዘለኣለም ኣሜን ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ፅባሕ ሓቅነትካ ድማ ለይቲ ለይቲ የዘንቱ ሃሌሉያ ሃሌሉያ ኣሜን አሜን ውዳሴ ስሉስ ቅዱስ መምህር ሳራ
هراي بتليفوني موزنببا تعكسني قدوس እግዚአብሔር በስመ አብ መንፈስ ቅዱስ አሐዱ አምላክ አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምስንታና ዝተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ኣብ ሔዋንን ሞታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና ምስጋና ንኣበን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ቅዱስ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና አደገልና ኦ ጎይታ በደልና ይጽብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮ ሞመንት ትቅዱስም ካይልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነብሶም ዓርፍ ኦ ካብ ኃጢአት ንጹህ ዝኾንካ ጎይታ ርድአና ኦ ጎይታ ካብ ኃጢአት ዝኾንካ ጎይታ መሐረና ልማነና ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ አሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣመፃና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እዙእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ይኽ ብስጋኹን ድንግል ይኺ ኣደይ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ይኺ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ እዩ ፍስት ደስ በልኪ ኃጢአትና ሰሪርና ነፍርት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም መዓዛ ራይ ክብርን ምስጋና ንመድኃኒ ዓለም ይኹን። ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ማርያም ንብለኪ ሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ዘጸገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ክብረት ይሃበለይ ዶክተር ሓወይ ኣንለይ አሜን። መተው ጸሎተ ሃይማኖት ረዘነት እሺ አሜን ሲሆን መእተዊ ጸሎተ ሃይማኖት ኦ ኣደ ሓቀኛ ብርሃን ንኽብረኪ ኦ ቅድስት ድንግል ወላዲት ኣምላኽ መድኃኒ ዓለም ስለዝወለድክልናን መጺኡኻን ነፍስና ስለዘድሓነናን ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓታ ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና ኣሜን አሜን። ናይ ሃይማኖት ጸሎት ትርሓስ ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካ ኡግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ በመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመነ ብጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ
ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንምዉታትን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምዉታትን ንዘለዓለም ዝመጽእ ህይወትን ተስፋ ንገብር ኣሜን ብሽሚትኩም ዘለኹም ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ ቅዱስ ሙሉ እረይ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስናኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርና ጭንቀትናን ብዘይካኻ ረዳኢ የብልናን ኣሜን ወኣምላኽ ኣባና ሕደር ብበደልና ቅረታን ምሕረትን ግበረልና እቲ ብድሌትና ብዘይ ድሌትናን ዝገበርናዮ እቲ ብፍልጠትን ብዘይ ፍልጠትን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ኣሜን أمين سلسلة بالنقدل بكما مهرتك وعقوبك مع بسان بك مهرتك أملاكنا وأكوبك مع بسان بك مهرتك أملاكنا وعقوبك مع بسان وقويت أبقات برنا مسقانا غمزلنا غنصلي بسمايات تنبر أبونا سمكا يقدس من قصرات مسقا فقد كامتا بسماي كوم دمام دريخو إن عرات انجرانا لما حبنا أنا نزودلنا بدلهم كم زحدقنا لهم بدلنا نعسنا دقلنا كاب كفاد حنا نامبر فتناي تأتونا من قصن حيلين كبرين نزل علم نتكا إما أمين وزتي مريم بناي قدس جبريل ملاح سلامتا سلام لكله
حلنا خدنجل يخي بسقاخون دنجل يخي أدي جابير صبات قويتا سراوي سلام لك الله نسخي كاب أنا السبرغتي غي فركر سخم برغيو وعمل تسقى جابير مساقيو وفست الدس بلكي هاتيات ناصر يلنا فتور دغي يسكر سوس منتانا محرات لمن لنا أمين نيتيهم زلهم أبونا قدس أبنا قدس هاي تبهلتن تبهلا ديا تبهلا بوشي اوكي هراي ناين الساعات صلوت وقويت ابزا معلت زي ابكن مخاب تكباركم بقال بحسابكم بكل واساتنا زحت انا يو يسغار روحون مفكر سبن سلازغونكا انتو قدسم كايلكا تعرقنا حدا قالنا واملاق بالسلام كن حضر سلامات ليتا بنا ابزانا يدق اس غزينا خاب كل ጭንቀት ناس اغبرنا كاب كل غفاتن كاب كل فتنا سلام كحلونا خانا سلام ملائكه اخلنا بصقام برراينت مفكر سب زغون حدا ودخا ويتانان املاخنا مدحانينا يسوس كريستوس تبون مسؤن كبرن وداسين غرمان زلكا معريخا مزغونه وهابي وات منفس قدسن مسغانا يغباك حج نزل علمن امين دحر نفسه كف ساعه زصلو صلوت وغويتا محرنا محرت كامنا بزحلنا واب نفسه كف ساعتن غزين اب سماين مدرين بخبرت سجدلكا كريستوس من املاخنا بعلنا ويت عقسم بزحمراتن بسنات ملاخن رخون نتمعنا زقداميام حاتياتنياتاتو نتمحر حتى من الساعات اللي يسبيه وقت كنبر مرموت زي تدلي من تصبيهم زل تسفى سمايات كرهبو نقول لهم نابد احنا تتقدم وقويت ابزا ساعات دي انا كل ساعات لما انا نتقبل هوتنا كان علنا تزازات كان نقبر مرحنا منفسنا قدس سقانا حساباتنا ننصح تمنيتنا ونسمر حمامنا فوس حتياتنا حدا قالنا كاب كل غفع حزن سكات برد عنا كلنا ممكن نقب قدسان ملاخت حلونا نودت امنت كان من رحمه انتي نابت زي مرمرن زي وسن فتات كان بصح عدلنا اسخان زل عالم برخيخا امين الهوت يسمع لنا ابونا علات انجرانا لو ما هبنا احنا نزودلنا بدلهم كم زحدقنا لهم بدلنا اوسانا دقلنا كم كفاد احنا نمبر فتنا يتتونا نقستن حيلين كبرن زل عالم ناتكايما امين وزت يا مريم بناي قدس جبريل ملا سلامتا سلام لك الله حلنا غدنجلي خي بسغاخون دنجلي خي ادي جابير صوات قويتا سداوي سلام لك الله نسغي كابان السبرغتي خي فركرسكم برخيو ومن تتصقا جابير مساقيو وفست دس بلكي حتياتنا خسر لنا نفت ودخي يسوع كريستوس منتانا محرات لمن لنا امين الهوت يسمع لنا ابونا زغبركم حزب እግዚአብሔር ነዚ ቅዱስ ቤተ ክርስቲያን ትህቦ ናይ ዓረቢ ጸሎተ ሰርክን ከምኡውን ሸዓተ ሃብታት ቅዱስ ቤተ ክርስቲያን ኣብ ምስታፍ ኣብ ኩሉ ኩርናዓት ዓለም ኮንኩም ብኣንቃ ኣድዎን ብጥብኣትን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ፍታን ንኽፈልኩም ትብል ንኹሎም በሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙጻሓራ ይፍጠረሎም ብሞት ስጋን ዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም ንኹላህና ከዓ ርኅሩሕ ፈጣሪና ኣምላከ ቅዱሳን ዘስተውዕለ ኣእምሮ ሂቡ መወዳእታና የጸብቐልና ኣብ ዝሓለፈ ግዜና ከም ፈቃድ እግዚአብሔር ዝረኣናዮ ግብረ ሐዋርያት ምዕራፍ 27 ሰለስተ ኣርእስታት ሒዙሎ ካብ 1 ክሳብ 12 ጳውሎስ ናብ ሮሜ ከም ዝተበገሰ ይብል ካብ 13 ክሳብ 38 ኣብ ባሕሪ ማዕበል ከም ዝተላዕለ ካብ 39 ክሳብ 44 ወይ መጨረሻ ናይቲ ምዕራፍ እታ መርከብ ከም ተሰብረት ይብል ኣብዚ ነቶም ዝነበርና ንምዝኽኻር ነቶም ዘይነበርና ከዓ እንታይ ከም ዝነበረ ቅሩብ رديت كهلونا منتي أب معرف 27 بحفشات وعزو كابيت ما أسرتنا بيت ما أسرتي كاب حدا في بيت فردنا بقال بيت فردي زقوا عزو
ብዙሓት እሱራት ብዝተፈላለየ ምክንያት ዝተኣስሩ ብዙሓት እሱራት ከም ዝነበሩ ንዓኣቶም ዝሕሉ ታራዊ ወተሃደራትን ሓለፍትን መርከብ በዓል መርከብ ነታ መርከብ ዝመርሕ ካፒቴን እዚኣቶም ዝመስሉ ሰባት ከም ዝነበሩ ልዕሊ ኩሉ ግን እግዚአብሔር ሰናይ ፈቃዱ ኮይኑ እዚ መከራ ቅድሚ ምምፅኡ ንሐዋርያ ቅዱስ ጳውሎስ ኣብዚ ቦታ ዝንክህሉ ብዕላማ እግዚአብሔር ከም ዘቐመጦ ኢና ርኢና ካብዚ ከዓ እንታይ ኢና ንምሃር ኣብ ዝኾነ ኩነታት ኣብ ዝኾነ ግዜ ኣብ ዝኾነ ፍጻሜታት ዝኾነ ቦታታት እግዚአብሔር ሰብ ከም ዘለዎ ንሕና ንረዳእዮ ኣይንረዳእዮ እግዚአብሔር ግን ሰብ ኣለዎ ኣቦታት ቤተክርስትያን ከዓ እየሃድጋ ለሃገር ዘእንበለ ኣሃዱ ሄር ኣብ ዝኾነ ኩነታት ኣብ ዝኾነ ቦታታት ፅንኩር ይኹን ርህው እግዚአብሔር ቅዱሳኑ ከም ዘቐምጥ እዚ ከዓ ንበረኸት ናይቲ ህዝቢ ንበረኸት ናይቲ ግዜ ንበረኸት ናይቲ ቦታ ኢሉ ዘቐመጦም ምዃኑ ኣብ ኩሉ እዋናት እንድሕሪኢና ደቂ እስራኤል ንምድሪ ግብፂ ቅድሚ ምሕላፎም ሙሴኡ ኣዳሊሎን ከም ዝፀንሐ ደቂ እስራኤል ንምድሪ ጓና ክስደዱ ከለዉ ኣቐዲሙ ብችነ ጥበቡ ንበዓል ኣስቴርን ንማርዶካይን ኣቐዲሙ ከም ዘሕለፈሎም ንፋርስን ባቢሎንን ክስደዱ ከለዉ በዓል ዳንኤል በዓል ኣናንያ ኣዛርያ የሕዋቶም ኣይፈልጥዎም ቶም ገዛእታ ኣይፈልጥዎም ከም ዘቐመጠ ስለዚ ኣብዚ 27 ከዓ ቅድሚት ማዕበልን መከራን ምፅኡ ዝመክር ዝምዕድ ናይ ኣምላኽ ሰብ ከም ዘቐመጠሎም እሞ እዚ መገዲ እዚ ንሂወትና ንንብረት ዘይኮነ ንመርከብ ዘይኮነ ንሂወትና ፅቡቅ ኣይኮነን ከሓስብሉ ኢሉ እንተረድኦም እኳ እቲ ንዕኡ ዝመርሕ ዝነበረ በዓል ስልጣን ግን ካብ ንጳውሎስ ንዋና መርከብን ነቲ ካፒተንን ይኣምን ስለ ዝነበረ ንዓኣቶም ሓቲቱ ንሳቶም ከዓ ንኺድ ንበገስ ምስ በልዎ ነቲ ናይ ጳውሎስ ቃል ማለት ቃል ኣምላኽ ነቲ ካብ ብኣምላኽ ዝመፀ ብኣፍ ጳውሎስ ተነግረሎም ክቕበልዎ ኣይከኣሉን ስለዚ ቅድም ሓበሬታ ክህቦም ዘቐመጦም ኣብቲ እዋን ጨንቂ እውን እግዚአብሔር መንፈስ ምንቕሓቕ ሒብዎ ስሊኦም ይፅሊ ከም ዝነበረ ስሊኦም ይፀውም ከም ዝነበረ እግዚአብሔር ከዓ መልሲ ከም ዝሃቦ ን14 መዓልቲ ብዘይ መግብን ብዘይ ማይን እሞ ከዓ ኣብ ማዕበልን ኣብ ባሕርን ቀሊል ኣይኮነን ድሕሪ 14 መዓልቲ ግን እግዚአብሔር መልሲ ከም ዝሃቦ ስለዚ ተኣነ ዘገልግሎ ተኣነ ዝናቱ ህያው እግዚአብሔር ካብቶም ምሳኻ ዘለዎ ሓንቲ እኳ ኣይጠፍእን እዩ ኢሉኒ እዩ ኣነ ከዓ ይኣምኑ እየ ስለዚ ክትበልዑ ኣለኩም ኢሉ ከም ዘፀናንዖም ብሓፈሻ እቲ ጉዕዞ እናበርትዐ ምስ ከደ መርከብ ክትስበር ኮላ ገለ እሱራት ሃዲሞም ክኸዱ ምስ ደለዩ እቲ ሓላፊ ግን ክቐትልዎም ምስ ኣዘዘ ግን ንጳውሎስ ከድሕኖ ኢሉ ብምክንያት ጳውሎስ ንኩሎም ካብ ሞት እውን ከም ዝደሓኑ ብሓፈሻ ኣብዚ ምዕራፍ 27 እግዚአብሔር ኣብ ዝኾነ ቦታ ናቱ ኣገልጋሊ ከም ዝቐምጥ ኣብ ዝኾነ ቦታ ኣብ ዝኾነ ግዜ ኣብ ዝኾነ ሰዓት ኣብ ዝኾነ ኩነታት እግዚአብሔር ስለዚ ንሕና ግን ነቶም ካብ እግዚአብሔር ተቐቢሎም ቅኑዕ ምኽሪ ቅኑዕ ሓሳብ ዝህቡና ኣብ ግዜ ፀባባና ዘፀናንዑና ከመይ ጌርና ንሰምዖም ከመይ ጌርና ንለልዮም ናህና ግደ ይኸውን ክብሪ ንዝኽሪ ስሙ ስለዚ ምስኡ ኣተሓሒዙ ምስ ደሓና ኢሉ 28 ጀሚሩ ኣሎ ብምሉእ እቲ ምዕራፍ 27 ብግቡእ እንድሕር ዘይርኢናዮ ካብዚ ተጀሚርናዮ ምስ ደሓና ትብል ካብ ምንታይ እዮም ድሒኖም መዓሲ ብኸመይ መሊሹ ናብኡ ዝመልሰና ስለ ቃላቱ እግዚአብሔር ዝተመስገነ ይኹን ሎሚ ግብረ ሐዋርያት ምዕራፍ 28 ማለት ካብቲ ስራሕ ሐዋርያት ወይ ግብረ ሐዋርያት መወዳእታ ምዕራፍ ማለት እዩ ካብ 1 ክሳብ 10 ጳውሎስ ኣብ ደሴት ማልታ ይብል ኣሎ እዚ ቦታ እዚ ታሪኻዊ ቦታ ክሳብ ሕጂ ብዙሕ ነገራት ዝፍፀመሉ ዘሎ ቦታ እዩ ካብ 11 ክሳብ 15 ጳውሎስ ናብ ሮማ ከም ዝኣተወ ይብል ኣሎ ካብ 16 ክሳብ 31 ጳውሎስ ኣብ ሮማ ከም ዝሰበኸ ዝብል ሰለስተ ኣርእስቲ ኣለዎ ስለዚ መጽሓፍ ቅዱስ ዘለኩም ከተንብቡ ትኽእሉ ኣነ በሉን እሞ ናብዚ ናይ ሎሚ ኣገልግሎትና ከም ፍቃድ እግዚአብሔር ክንጅምር ኣቦና ተቐዳሚት ኣነ ክገብራ ሂወት እየ ራ ህይወት ሓብትና እግዚአብሔር ኣገልግሎት ይባርክ
امين قلبت اسمع امين الراي تخلايتي باولوس ابروما 5 بخت بالزله طب 15 17 باولوس ابروما 5 بخت بلالا رايت جزينا نتغملو أبوي مرقت أسمر له الراي سمحوي كاب 11 17 باولوس ابروما 5 بخت بلالا الراي سالسيتنا يموداتان باولوس اوكي تقدميتن ابروما 5 باولوس ابروما 5 بخت بلالا تموداتا الراي موداتا ممهر تخماريام هرا بنجد الراي جمري هي حبتنا እሺ ኣምላኽ መድሃንያል መሳየም ይኹን ክፍትኒ ጳውሎስ ኣብ ደሴት ማልታ ምስ ደሓና ከዓ እታ ደሴት መሊጥ ከም እትበሃል ፈለጥና እቶም ደቂ ዓዲ ድማ ኣዝዮም ደንገጹልና ዝናም ይዘንም ስለ ዝነበረ ስለቲ ቁሪ ድማ ሓዊ ኣንዲዶም ንኩላትና ተቐበሉና ጳውሎስ ግዳ ብዙሕ ቀሸም ኣኪቡ ናብ ሓዊ ከእቱ ከሎ ተመን ብምኽንያት እቲ ረስኒ ወፂኡ ኣብ ኢዱ ነኺሱ ጠልጠል በለ እቶም ደቂ ዓዲ ከዓ እቲ ኣራዊት ኣብ ኢዱ ጠልጠል ኢሉ ምስ ረኣዩ ነንሕድሕዶም እዚ ሰብኣይ ዝስ ብርግፅ ቀታል ነፍሲ እዩ ካብ ባሕሪ እኳ እንተደሓንስ እቲ ሕነ ዝፈድእ ኣምላኽ ብሂወት ክነብር ኣይሓድጎን ተባሃሃሉ ንሱ ግን ነቲ ኣራዊት ናብ ሓዊ ፀግ ኣበሎ ገለውን ኣይጎድኦን ንሳቶም ከዓ ክሓብጥ ወይስ ሕጅስ ሞይቱ ክወድቕ እዩ ኢሎም ይፅበይዎ ነበሩ ነዊሕ ምስ ተፀበዩ እሞ እኳ ከም ዘይተጎድአ ምስ ረኣዩ ከዓ እዝስ ኣምላኽ ኢሎም ቃሎም ለወጡ ኣብ ጥቓታ ስፍራ እቲኣ ከዓ ናይ ፒብልዮስ ዝበሃል ኣውራ እታ ደሴት ሓያሎ ጉሩህ ነበረ ንሱ ብፍቕሪ ተቐቢሉ 3 መዓልቲ ኣንገደና ኮነ ድማ ኣቦ ፒብልዮስ ብዓሶን ብውፅዓትን ከብድን ሓሚሙ ነበረ ጳውሎስ ከዓ ናብኡ ኣትዩ ፀለየሉ ኣእዳው ኣንቢሩ እውን ኣሕወዮ እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መፂኦም ተፈወሱ ብብዙሕ ክብሪ ከዓ ኣኽበሩና ክንበገስ ከለና እውን ዘድልየና ዘበለ ኣስነቁና ኣሜን ስለቃላቱ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ህይወት ሓብትና ቃለ ህይወት የስማዓልና ኮና ሳሙኤል ሓውና ድሕሪ 3 ወርሒ ከዓ በታ ኣብ ደሴት ከሪማ ዝነበረት ዕላማኣ ዲዮስቆሮስ ዘለዋ ናይ እስክንድርያ መርከብ ጌርና ተበገስና ኣብ ሲራኩዛ ምስ በፃሕና ከዓ ኣብኣ 3 መዓልቲ ቀኒና ካብኣ ሓሊፍና ከዓ ናብ ረጊዮም ኣቶና ንፅባሒቱ ንፋስ ደቡብ እንተተላዕለ ድማ ብኻልኣይቲ መዓልቲ ናብ ኤትዮሎስ ኣቶና ኣብኣ ኣሕዋት ረኸብና ምስሃቶም 7 መዓልቲ ክንቅንውን ለመኑና በዚ ከምዚ ናብ ሮማ ኣቶና እቶም ኣሕዋት ወሬና ምስ ሰምዑ ከዓ ክሳዕ ኣጵዮስ ፌሮስን ክሳዕ 3 መሓድሮን ክቕበሉና ወፁ ጳውሎስ ከዓ ምስ ረኣዮም ንኣምላኽ ኣመስገነ ልቡ እውን ሃደአ ስለቃላቱ እግዚአብሔር ዝተመስገነ ይሁን ቃለ ህይወት የስማዓልና ሓውና ሳሙኤል መምህር ተኸማርያ ኣብ ሮሜ ምስ ኣተና ከዓ እቲ ሓለቃ ሚእቲ ነቶም እሱራት ንሓለቃ ሰራዊት ኣሕሊፉ ሃቦም
ጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቅደሉ ኮነ ድማ ድሕሪ 3 መዓልቲ ጳውሎስ ነቶም ኣውራታት ኣይሁድ ፀዊዑ ኣከቦም ምስ ተኣከቡ ከዓ በሎም ኣቱም ኣሕዋተይ ኣነ ምስ ህዝብና ወይስ ምስ ስርዓት ኣቦታት ዝበኣስ ነገር እኳ ዘይገበርኩስ ካብ ኢየሩሳሌም ብእስረይ ናብ ኢድ ሮማውያን ኣሕለፉን እዩ ንሳቶም መርሚሮም ናብ ሞት ዘብፅሕ ምክንያት እንተ ሰኣኑለይ ከዓ ክፈትሑን ደለዩ ኣይሁድ ምስተረሩ ግና ንህዝበይ ዝኸሰሉ ነገር ዘይብለይ እንከለኹስ እንከለኒ ክነሰይ ጨኒቁኒ ናብ ቄሳር ይግባኝ በልኩ እምበኣርሲ ብዛዕባ ተስፋ እስራኤል እየ በዚ መቁሕ እዚ ተኣሲረ ዘለኹ እሞ በዚ ምክንያት እዚ እየ ክሪኦኩምን ክዛረበኩምን ዝፀዋዕኩኹም ንሳቶም ከዓ ንሕና ብዛዕባኻ ካብ ሃገር ይሁዳ ደብዳቤ ኣይተቐበልናን ካብ ኣሕዋት መፂኡ ዘውርየልና ወይስ በኣኻ ክፋእ ነገር ዝነገረና የልቦን ብዛዕባ እዛ ሻራ እዚኣ ግና ኣብ ኩሉ ቦታ ከም ዝፃረሩ ንፈልጥ ኢና እሞ እቲ ንስኻ እተሓስቦ ዘለኻ ካባኻ ክንሰምዖ ንደሊ ኢና በልዎ መዓልቲ ድማ ቆፀሩሉ ብዙሓት ኮይኖም ከዓ ናብታ ሰፊርዋ ዘሎ ቤት መፁ ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ ኢየሱስ እናኣረድአ ብናይ መንግስቲ ኣምላኽ ከዓ እናመስከረ ተርጎመሎም ገሊኦም ነቲ እተነግረ ኣመንዎ ገሊኦም ግና ኣበይዎ ንሓድሕዶም ምልጋብ ሲኢኖም ተፈላለዩ ጳውሎስ እዛ ሓንቲ ቃል እዚኣ ምስ ተዛረበ መንፈስ ቅዱስ ብነቢ ኢሳያስ ነቦታትኩም ፅቡቅ ተዛረቦም ከምዚ ኢሉ ናብዚ ህዝቢ እዚ ኪድ እሞ ንገሮም በእዛኖም ከይሰምዑ ብዕንቶም ከይሪኡ ኣእዛኖም ኣፅመሙ ብዓይንቶም ዓመቱ ብልቦም ከየስተውዕሉ ከይምልሱ ኣነውን ከይሕልዎምሲ ልቢ እዚ ህዝቢ እዚ ረጉድ እዩ እሞ ምስማዕ ትሰምዑ ኮቶ ኣይተስተውዕሉን ምርኣይ እውን ትርእዩ ኮቶ ኣይትጥምቱን ኢኹም እምበኣርከስ እዚ ምድሓን ኣምላኽ ንህዛብ ካብ እተለኣኸ ኣባኻትኩም ፍሉይ ይኹን ንሳቶም ከዓ ክሰምዕዎ እዮም እዚ ምስ ተዛረበ ኣይሁድ ነድሕድሕዶም ብዙሕ እናተኸራኸሩ ወፁ ጳውሎስ ከዓ ኣብታ እተኻርያ ቤት 2 ዓመት ሙሉእ ተቐመጠ ነቶም ናብኡ ዝመፁ ኩሎም እውን ይቕበሎም ነበረ ከይተኸልከለ ከዓ መንግስቲ ኣምላኽ ብብዙሕ ትብዓት እናሰበኸ ብዛዕባ ጎይታና ኢየሱስ ክርስቶስ ይምህር ነበረ አሜን አሜን ቃለ ህይወት ይስማዓልና ቃለ ህይወት ይስማዓልና ራይ ህይወት ሃብተና ኦኬ ኣቦና እሞ ኣምላኽ ይሓግዘኒ ንስኹም ትብለይ ትኾኑ አሜን አሜን ሁላህና ተማሃረ ኢና ዝምህር መንፈስ ኣምላኽ ኣለ መንፈስ ቅዱስ ኣለ ኣሜን ኣብታ 27 ከምዚ ጅምሩ ከለኹም ዝገለፅኩልና ገሊፅኩም ማይኹም ኩሉ ላዕሊ ታሕቲ ንብሉ ነይሮም ቤት ማእሰርቲ ካብ ቤት ማእሰርቲ ግን ኣብታ መጨረሽታ እታ መርከብ ምስተዋሕጠሲ ከምዚ ድሓውን እያ ትብለና ኣብታ 44 ነቶም ዝተረፉ ከዓ ገሊኦም ኣብታ 44 ኮይና ሳብ 27 ማለት እየ ገሊኦም ብሉሕ ገሊኦም ብስባር ናይታ መርከብ ኩሎም ወፂኦም ድሒኖም ኣብ ምድሪ በፅሑ እዩ ዝብለና ሕጂ ኣብታ 28 ነታ ምስ ደሓና ከዓ ነታ ደሴት ትበሃል ነታ ደሴት መሊጤ ከም እትበሃል ፈሊጥና ኢሎም መሊጤ ሽምያ ዳሕራይ ክሓተኩም እየ ዓዲኣ ማለት እዩ በቲ ኣነ ተረዲአ እያ ዘለኹ ወይ ካልኦት ክኾን ትኽእል እያ እቶም ደቂ ዓዲ ኩሎም ደንጊፆም ዝናብ ከኣሃርም ስለ ዝነበረ ደንጊፆም ኩሎም ሓዊ ቀሪቦም ነቲ ቁሪ ከድሕንዎም ኢሎም ብፅቡቅ ተቐቢሎሞም ይብለና ጳውሎስ ከዓ ነቲ ሓዊ ዝኣገድዎ ብዙሕ ቀሸማት ከምፅእ ክውስኸሉ ኢሉ ነቲ ሓዊ እንዳበለ ከሎ ካብቲ ረስኒ ተላዓለ እቲ ተመን ኣብ ኢዱ ተጠምጢሙ ጠልጠል ክብል ተረኣየ እቶም ደቂ ዓዲ ግን እዚ ኣራዊት እዚ እኮ ጠልጠል ዝብል ስለ ዘሎስ እዚ ሰብኣይ እዚ ቀታር ሰብ ስለ ዝኮደ እዩ ዋላ ካብ ባሕሪ ድሓን ዳ እምበር
عندك أملاخسي كبحري دحانمبر حنا زفد أملاخيو حجب زي أنا عاي قربتي اتنايسب أتحساس بعيو تقلتيف كان نجاتيفيت مزرابين بر أملاخسي كل جزيز كدحننا حجزنا حدا خطفة عيدليني نحنا قلتيفنا الدسيشن جيروم تمسبات مالتي بزي كن باولس كا نتي تمن نتيجو كم زدربايو جن الساتم ستيل حجو كم زي كحبتيو حج موت كموتي لهم ستيل أي يقبلون أي أمانون جن صبي ونيرم جن نويح جزء سقم سبالو ملشام حسابهم لويتهم تزرباس كل تزربات تزرب ما بتيا الزق أثار سبيم أبزي أخا أملاخ إزسنا ود أملاخ يقولوا جميرا مالتي حجب زيات مهرنا معنا كم زاخينا ترد النسي قالاتنا خنبل كم زلنا قلتي في ناسي أملاخ كل جزيس نتزفت أرسبسي كدحنو تزيكينو كقتلو ويكبلسي عيدليني أبتا تغس حجي أبتا تاسفرا إتي أخا ناي بيلوبس زبها الأورا ناي تدسيت حي أبتا بيبليوس زبها الكا بتعم قر زخني فقر زخني خم تقبلهم سلسة معلتها انقدم يزبلنا كنا دما كنا تي أبوتي بيبليوس كا بعسن بوتساعتن حميمو خمز نبرة جن قدس باولس آتيو صلوت غيرو خمزة دحانو حجزيان نتهم هزبس بزح نجر نأي كمز رعايم كمز محارم بجهد برئي إذا مسكونا دماءتهم كالو حمومات ناو أمتيوم اتيوم كالو حمومات نايتع ديسيت بهالعدي ممتيوم يفوسون يتعيون كمز نبرو مهرنا ببزح كبري بزح كبر خاء اتيوم عدي سانبت خلو خلو بدن بجيرهم كم زفانوهم سنقوم هيوم تحقيسهم خمس غدي أتمهرنا متناي قدس باولوسي برؤي كم تزبركم مقدمكم إزجابها كل جزء إنه هزبك قدس لزي دلي قدسانو كم سدلنا إنا نرئي هجن حناوين زخنا شجر كم تخلصي كنت صبي أملاخ شرشو خمزة قد فنا بلا حجوين زوري دونا زولو بزعدنا كل خوين زولو بتعيد استعانة ميتشم نيبا حق إذا نيبا بالنجا بتعمي تمسجن هون مدهني علم ميت أنا نعكاي كمزة حجزي عتومين كبلي زولو نبرو جن أملاخ قدس نوعنا تمهز بزادحن باولس أسمحلو مالتي نعناوين كحزلنا يو أملاخ تم يحق زلنا الناس تسفخ نقبر بزي حجن مهار زلنا كنستنتو نخيل انتو قدوا لك عملوا ليه بنا متعام صبق مقلاسو يبزحلكي هيوت حبتنا كتقلقلوا له نباري آمين انت قداميتي كلتا قال أبكو تربعته إذا سبعيزي برقز قتال نفسي هجيب برقز كتل كلها زرقا قز تايو نقر علو مالتي منات بتزري وزن برو إذا سبعيزي برقز تذهبوا مخنيات كاني كابحرو كان توسع أملاح جن بهوت كنبري حدوغن سلازي قتال نفسي برقز قتال نفسي كلاي جن كلاي كاتزجد دوستاني إذا أملاخي إلهم قالهم لواتو تزخف أوستاني خات دحراي مالتي سلازي انتهي زبلنا يعقوب أما لغتم عراف هذا قصر عسران شعاتن عسرا كل بسبب نمسمع قلتف نمزراب دونغواي نخورات دونغواي نوساني دونغواي يخونن بقندو خاك زابير حساباتيكم حساباتكم يكونن إذا كو خمس حماق رهيب وزل خمس سلازو خوني إذا كو سليت وزل خمس خوني إذا خون انتتات نايسب ويقمتات نايسب نحنا هدي إلنا نخونتات كن ريئهم بر بسمعيت بزيت بتن ريئو زلنا زي كونس كينو مخنيات انتاينا تمهرنا زلنا بقى الأملاخ اتزرع حلافي اتزير خاب
ዘለዓለማዊ ንሕና ግን ኣብቲ ዝርአ ዘይኮነስ ኣብቲ ዘይርአና ዘለና ካልእ እቲ ናይ ኣምላኽ ሰባት እቶም ህዝቢ ከመሃሩሉ ዝነበሮም ነቲ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ክጎድኣኩም ዝኽእል የልበን ዝበሎ ጎይታ ኣብ ወንጌል ማርቆስ ምዕራፍ ኣብ ኩሉ ወንጌላት ብፍላይ ከዓ ወንጌል ማርቆስ ምዕራፍ 16 ቁጽሪ ኣብቲ ናይ መወዳእታ እዚ ዓይነት ከዓ እግዚኣብሔር ነቶም ዝገልግልዎ ነቶም ዝእመንዎ ከመይ ገሩ ከም ዘድሕኖም ካብኡ ንምሃር ማለት ካልእ ምስቲ ኩሉ ሓላፍነቱ ምስቲ ኩሉ ስርሑ እቶም ናይ ኣምላኽ ሰብ ኣብ ኩሉ ክሳተፉ ስለ ዝደልዩ ሓላፊ እዩ ብዙሕ እግዚኣብሔር ኣብ ዝመለሰሉ መዓልቲ ሽዑ መዓልቲ ቀሸም መሸም ዕንጨታ ኣርዩ ሓዋ ኣጉዱ ነቶም ህዝቢ ከስሕኖም ምርኣዩ ከዓ እንታይ ዝምህረና ከዓ ሐዋርያ ጳውሎስ ኣዝዩ ትሑትን ኣዝዩ መቕሉልን ሰብ ከም ዝነበረ ከዓ ካብዚ ንምሃር ማለት እዩ ምክንያቱ እታ መልእኽቲ ኮሚያ ትብለና ዘላ ኣብቲ መጽሓፍ ቅዱስ ዘሎ ቃላት በሙሉ ነፍስ ወከፍ ቃል ሓንቲ ሕንፃፅ እንትኹም ትርጉም ኣለዎ ማለት ጳውሎስ ግዳ ብዙሕ ቀሸም ኣኪቡ ኢሉ ናብ ሓዊ ከእቱ ከሎ ይብል ስለዚ እስኻትኩም ዝዳልውልና እስኻትኩም ዝምግቢ ግበሩልና ንስኹም ከም ዝግበሩ ክብል ይኽእል እዩ ማለት ግን ወዲ ኣምላኽ ወዲ ሰብ ከገልግልን ህይወቱ በጃ ብዙሓት ክህብን እምበር ከገልግልዋ ይመፀን ከም ዝብል ካብዚ ከዓ እቲ ምቕሉልነት ንርኢ ማለት እዩ እቲ ካልእ ሓብትና ህይወት ጠቂሳት እያ እዚ እቲ ገባር ሰናይ ናቶም ሐዋርያት ጽቡቕ ገይሩ ዝተቐበሎም ጵጵልዮስ ዝበሃል ኣውራት ሓደ ሴት ሓያሎ ግርሁ ነበሮ ኢሉ ማለት እዩ እዚ ብስጋ ሃብታም ከም ዝነበረ ፍሉይ ሰብ ምርኡይ ሰብ ኣብታ ደሴት ኣውራ ኢልወሎ ማለት እዩ ምርኡይ ሰብ ከም ዝነበረ ብዙሕ ግርሁ ከም ዝነበሮ ፍቅሪ ኣጋይሽ ከም ዝነበሮ ብፍቅሪ ከዓ ተቐቢሉ 3 መዓልቲ ኣንገደና ኢሉ ቀሊል ነገር ኣይኮነን ብዝሕ ናይቲ ሰብ እንድሕሪእናዮም ትጉዕዞ ልዕሊ 270 ገለን ዝኾኑ ሰባት እዮም ንክንዲዚኦም ሰባት 3 መዓልቲ ከተብላዕ ሓደ ጋሻ ተመፂካ ሓደ መዓልቲ እውን ቀሊል ነገር ኣይኮነን ማለት ሕጂ ክሳብ ክንደይ ናይ ፀጋ ሰብ ከም ዝነበረ እዚ ንሱ ብፍቅሪ ኣምላኽ ተደሪኹ ዝተቐበሎም ግን ብዕላማ ነቲ ኣብቲ ገዛ ዝነበረ ጾር እግዚኣብሔር ክፍውሱ ከም ዝመደቦም ንሕና ሰናይ ክንገብር ከለና እግዚኣብሔር ግን ሓለፍኡ ንቤትና ንስድራና ንገዛና ከም ዝሓሊ ምክንያቱ ኣቦ ጵምጵልዮስ ብዓሶን ብውፃኣትን ከቢድ ሓሚሙ ብውፃኣት ከብድን ሓሚሙ ነበረ ኢሉ ስለዚ ምምፃእ ናይዚ ከዓኒ ንጵምጵልዮስ ንሓሙኡ ክፍወስ ምክንያት ኮይንዎ እዩ ስለዚ እዚ ኣብ ጵምጵልዮስ ዝተገብረ ስራሕ ከዓ ኣሚኖን ክመፁ ክፍወሱ ስለ ዝጀመሩ እዚ ምስ ኮነ ድማ እቶም ካልኦት ሕሙማት ደቂ ታደሴት ናብኡ መፂኦም ተፈወሱ ንብምልእታ ታደሴት እንታይ ኮይኑ ንበረኸት ኮይኖም ማለት እዩ እቶም ኣጋይሽ ሐዋርያ ቅዱስ ጳውሎስ መንፈስ ቅዱስ ልኢኹ ንምልእታ ታደሴት ንበረኸት ኮይኖም ብብዙሕ ክብሪ ከዓ ኣኽበሩና ክንብገስ ከለና እውን ዘድልየና ዘበለ ኣስንቑና እዩ ሕጂ ብስጋን ብነፍስን ብመንፈስን እታ ነታ ደሴት ሓደ ዓብይ በረኸት ኮይንላ ስለ ቃላቱ እግዚአብሔር ዝተመስገነ ይኹን ህይወት ሓብትና መመሊሱ ምግላጽ የብዛሓልከ ከተገልግልዮ ንበሪ አሜን ቃል ህይወት ይስማዕልና ፖና አሜን አራይ ሳሙኤል ሓውና ኣራይ እግዚአብሔር ይመስገን እዛ ናተይ ካብ 11 ክሳብ 15 ኣነ ካብዛ ሐዋርያ ቅዱስ ጳውሎስ እቲ ጉዕዙ ናብ ሮማ እዩ ዝኸይድ ዘሎ 14 ስታይ ቁርብተይ ክዛረበላ ደለ ዘለኹ እቲ ጉዕዙ ብመርከብ ናይ እንታይ ዝብሎ ናይ እስክንድርያ መርከብ እዩ ዝብሎ እቲ ጉዕዙ ናብ ሮማ ገጹ ምስ ከደ ናብ ጲስፊልዮስ ምስ ኣተወ ኣባ ከዓ እንታይ ዝብለና ኣባ ኣሕዋት ረኸብና ምሳቶም 7 መዓልቲ ክንቅንውን ለመኑና በዚ ከምዚ ናብ ሮማ ኣተና ይብል ሕጂ እታ እዞም ኣሕዋት እዚኣቶም ምስኦም ክቕኒኦም ለሚኖም ማለት ንምንታይ እዮም ለሚኖም ሐዋርያ ቅዱስ ጳውሎስ ኣገልጋሊ ወተሃደር ናይ ክርስቶስ እንታይ ክገብሩ እዮም ለሚኖም በጃ 50 ቀን ክብልዎ ከለዉ እሱ ብዛዕባ ተስፋ ናይ እስራኤል ዘበስር ኣገልጋሊ
እዚ ነገር እዚ ዝቃል ወንጌል እዚ ክሰምዑ ስለ ዝደለዮም ዞም ሰባት እዚኣቶም እጅ 50 ቀኒ ዝብሎ ዘለዎ ማለት እዩ ሕጂ ምስ ነፍስና ይኸተኣሃስሮ ደልየ ማለት እዩ ንሕና ከንቃል ኣምላኽ ምስማዕ ሃረር ንብሎ ኣብ ጎይታናን መድሓኒና ኢየሱስ ክርስቶስ ኣብ ዘመነ ትስብእቱ ሓደ ብጋኔን ዝተሓዘ ሰብኣይ ምስ ረኸበስ ነቲ ጋኔን ምስ ወፃሉ ናብቶም ሓሰማታት ከይዱ እቶም ኣብኡ ዝነበሩ ሕብረተሰብ ከዓ እተን ሓሰማታት ስለ ዝጠፍኡ እቶም ሕብረተሰብ እንታይ ኢሎም በጃ ካባ ካብ ዝልግስ ኢሎም ኒቆዲሞስ ይውን እንተሪኢና ናሃዋርያ ቅዱስ ጴጥሮስ ክጽውዖ ከሎስ በጃኻ ምስ መፀ በጃኻ ትብሎ እንተሃሊካስ ንገረና ይብሎ ሕጂሲ እተን ወንጌል ዘበስራ እጋር ናብ ቤትካ እንተመጽየን ወይስ እንታይ ተራለካ ንስኻ ወይ ንሕና ከንታይ ተራ ዘለና ኣብ ወንጌልሲ እንታይ ዓብ ተራኢና ንጻወት ሕጂሲ ምስ ነፍስናይ ከተኣሃስራ ጸኒሕ ንሕና ነቲ ወንጌል ስንጾምኦ ዶ ወይስ ግድን ስለ ሰበኽና ጥራይ ኮናን ነቶም ኣገልገልቲ እውን እንታይ ዓይነት ተራ ብኸመይ ኢና ክንሕግዞም ንኽእል እዚ እውን ንባዕሉ ሓደ ካብቲ ልክዕ ከም በዓል ፌበንሲ በዓል ሃዋርያ ቅዱስ ጳውሎስ ዓብ ኣበርክቶ እየን ዝገብራ ነይረን ማለት ሓገዝቲ እየን ነይረን ጅስ ንነፍስና እውን ንሕና ነቲ ቃል ወንጌልሲ ሃረር ንብለሉ ኩሉ ግዜ እንነብረሉ ንፅዕርዞ ዝብል እስታይ ክሰንትን ጸኒሕ እሞ ቃል ሕይወት እስማዓልና ካብኡ ንሮማ ገጹ ኸይዱ ማለት እዩ እንጂ ናብ ሮማ እቲ ካብ ምዕራፍ ሓደ ካብ መጀመርያ ካብ ኢየሩሳሌም ክሳብ ሮማ ዘሎ ጉዕዞ እታ ቤተ ክርስቲያንሲ ማዕረኽ እንደያ እቲ ወንጌልሲ ማዕረኽ እንደይ ይስፋሕፊሑ ማለት ክሳብ ሮማ በፂሑ እቲ ወንጌል ማለት እዩ እዚ ቃል ሕይወት እስማዓልና ቃል ሕይወት እስማዓልና ሳሙኤል ሓውና እግዚአብሔር መመሊሱ ምግላጹ የብዛሓልካ ድሕሪ 3 ወርሒ ከዓ ኣብታ ደሴት ከሪማ ዝነበረት ዕላማ ዲዮስቆሮስ ናይ ዘለዋ እስክንድርያ ዝብል መምህርቲ ኽማርያም ከብሩህልና እዮም ሕራይ መምህርቲ ኽማርያም እግዚአብሔር ምግላጹ የብዛሓልኩም ሓፈሻዊ ናይቲ ምዕራፍ ጌርኩም ክትገልጹልና ኣብ ደምሕረት ናባኹም መሕልፍ ኣለኹ አሜን ጸሎትኩም ዘክሩና በጌታ ጸሎት ቅዱሳን ምሕረት ኣምላኽ ምስ ኩላህና ይኹን አሜን ካብ 16 ዲኽ ጀምራ በጌታ ካብ 16 ካብ 16 ናብ ሮሜ መጻእና ይብል ብሓፈሻ ግን ብኸመይ ቅድም ድሕሪ ትገልጽዎ ግን ካብ ምዕራፍ ሓደ ጀሚርኩም ሓልፈሻዊቲ ምግላጽ ዘድልዮ ግን እንዳመላእኽሞ ክትከዱ ጽቡቕ ኦኬ ካብ መጀመርታ እንድሕር ጀሚርናሲ ጽቡቕ ከይትነውሓና እምበር ድሓና ይነውሓናኒ ምናልባት ሕልፍ ኢላ ድሓን ክርኢን ግብረ ሐዋርያት ስንታይ ማለት እዩ ኢና ክልል ምክንያቱ መወዳእታ ስለ ዝኾነት ግብረ ሐዋርያት ካብ ምዕራፍ እንተርኢና ካብ ምዕራፍ ሓደ ክሳብ ኣምላኽ እንተፈቐዶ ንሕና እንተለና ኣብ ንዝመጽእ ዘሎ ዓርቢ ሓፈሻዊ ብምሉእ እቲ ምዕራፍ ብዛዕባ እንታይ ሒዙሎ እንታይ ተማሂርና ብኸምኡ ክንገብራ ኢና ናብ ዝመጽእ ዘሎ ዓርቢ ናብቲ 16 ክኸይድ እሞ ድሓን ነዛ ምዕራፍ እዚኣ ስግለጽ ነዛ ምዕራፍ 28 ክግለጽዋ ጽቡቕ ኣሎ ኦኬ ሓራይ ናታ እንታ ኣሽማ ገበር ሓሲበ ነይረ ግን ክንደይ ዓመት ከም ዝወሰደ ከመይ ገይሩ ከም ተገለጸሲ ኣብ እዩ ዝገልጽ ዘሎ ግን ኣሕዋትና ገሊፆሞ ስለ ዝኾኑስ ድሓን 16 መን ክንከይድ ኣብ ቤመጌታ እንድሕር ፍቃድኩም ኮይኑ እንድሕር ግዜ ኣለና ክንምልእ ኣባላት እሺ ፍቃድ እግዚአብሔር ይሁን አሜን አሜን ሕጂ ናብ ሮሜ ምስኣተው ሓደ ነገር ተፈጽምሎ ስለዚ እቲ ንጳውሎስ ሐዋርያ ኣሕዛብ ኣብ ቅድሚ ቄሳር ማለት ኣብ ርእሲ ከተማ ኣሕዛብ ጎይታና ኢየሱስ ክርስቶስ ክምስክር እተማባጽዓሉ መለኮታዊ መብጽዓ ተፈጸመ ኣብዛ ፍቅዲ 16 እታ መብጽዓ ዝገበረሉ ጎይታና ኢየሱስ ክርስቶስ ተፈጺማ ማለት እዩ እዚኣ ከዓ ዓይነይቲኣ እታ ኣብ መጀመርታ ዘላ ኣብ ምዕራፍ ሓደ እንታይ እትብል ደላ الله خيركم ካብ ኣመንባብ ሓይሽ ምዕራፍ 1 ፍቅዲ 8 ትብለላ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ምስክር ክትኮኑ ኢኹም በሎም
حجنتهم حواريات كلهم حدا خا حواريات باولوس مالتي ولا منفس قدوس عرفت مساتهم انت دي نبر منفس قدوس كم دحضرو حواريات باولوس كم زخا غير مخنياتو كاب يروسالم جميرو نروما بصح روما خاني نمول عالم ابت غزيتي روما تدحيل منغست زنبره ناي كله دارغا ناي بمولو اوروبا ناي نورث افريكا سغا ايشيا زنبره حلافنتي نيرو ويكا وننتي امنو غزاتي امنو سلازي ناب عالم كم دبصح مالتي بكريستنا كم زيلو كم تساح فهي قالصنا مالتي حجي تاثيرو كو انت مصير نرؤسو ام كلخال طراي زي كونس اب صبصاب منغس كريستوس ام ياي يو زتوكورن حجي تاثيري يخيدلو انتاي لخكاتا انتاي لي خمسكر نفسي كما يلي خدحنا كيبلسي بزعبا كريستوس كمسكر مهنياتو اسو سلاز خونت علامه اسو سلاز خونه التنبيس زتوهابنا كم زخت قبري خاصله تبهله او طرح يزتكورنا حواري باولوس زدنق غعزو خمز نبره تسمع እዚ ጉዕዞ እዚ መከራ ዘምጽእ እኳ እንተ ነበረ ከም ሓቂ ግን ሓደ ካብቲ ኣብ ሰማይ እተመዝገበ ክብሪ እዩ ነይሩ ማለቱ ንኽብሪ ኣምላኽ ኢሉ ዝገበሮ እዚ ኩሉ እዚ ክብሪ ኣምላኽ እዩ ነይሩ ኣብታ መጽሓፍ እቲኣ ምስ ክርስቶስ ዝነበሮ ፍቅሪ ተመኪርዎ እዩ በቲ ንሞት ዘሰንፍ ትንሳኤ እውን ተሓጊሱ እዩ ኣብዚ ከኣብለና ገሊኦም ስንታይ እም ዝብልዎ ንሐዋርያ ጳውሎስ ነታ ቤተክርስትያን አንጻር መስጎብቲ ነይረ እቲ ዝነበረ ወይ ከዓ ነይሮ ዝብልዎሲ ንምትብባዕ ናብ ሮማ ከም ዝመጽእ እዮም ዝገልጽዎ ግን ከምቲ ኣፈ ታሪክ ቤተክርስትያን ወይ ከዓ ሃይማኖት ኣበው ማለት ይመስለኒ ሐዋርያ ጳውሎስ ነታ ነይረ ጸኒሑ ዝቀተላ ሰበይቱ ናብቲ ክርስቶስ ወይ ከዓ ናብቲ ዝኣምነሉ ሐዋርያ ጳውሎስ ከም ደብጽሓ እጅንታይ ብል ሰንጃን ክሩዝስ ምንታይ ብለና ነቲ ኣብ ኢድ ሐዋርያ ጳውሎስ ዝነበረቶ እምነት ምስ ተቀበለቶ ነቲ ብልሽውና ዝመልኦ ህይወታ ምስ ሓደገቶ ነይረ ነዚ በዚ ሓሪሩ ነዲዱ ይብለና ንሐዋርያ ጳውሎስ ክእሰርን ክቀተልን አዘዞ ክቀትልዎን ክኣስርዎን አዘዞ ማለት እዩ እጅን ኣብ 16 ድሕር ከድና ሐዋርያ ጳውሎስ ኣብቲ ግዜ እቲ رئيس ختمة أحزاب زنبرة روما أون كي ترفت قدم نعيهود دحرك نترأوين تي وانجيل زمتأسي أو وانجيل وحنس نرأينا ناتهم متأتهم تقبلون ناتهم تقبلوا جنا مثل ولد أملاح كونوا مثل حبهم يبلنا هارب أولس كأقول لك جوال خام مجمر تاون نبايهود كسب خيري ناتهم ناتو زبلون كسب خيماتي تهم ناتو جنا يتقبلون دحر نهزاب كسب جميل حج خاكم يجبر الله مخناتهم روما مسأتوه كي عرفه دحر سلسة محلتي يجميرو ناتهم سبا كوتسا يكألني مس معصورتي يزولو جن ناتهم أيهود تصوعوا ليلي مالتي هارب أولوس نمنتا إنا أيهود تصوعوا سلسة نقرات نرئينا بتقول داي زخونة يكون بزي قدس نا أيهوداوين بمتوع كم حزبو دما كم زي قوامهم ينقرون كم زي تقاومهم نتحقون كم زي تقاومهم نتحزبون كم زي تقاومهم نقرون ناك إساري باي زبالو له مخنيات ينقرون مالو مخنياتو نساتهم كوالا ناتا خصدوني انت دليو أيهود جن ناتا خصدوني سلازي دليو نزيئة ناك إساري باي زبالو كم تقدم زقبرو زنابرنا أيهود كسبت لهم دحرين هاب أحزاب تخيل حاسبو سلازي نابر تسالي تقا قدمنا عاتهم كبلهم نعاتهم تنتيكمو أو تقبلون يرونو ساتهم تنتيكمو ناب أحزاب مكان خخيدي جن بزحلو حوفلي كال معز بين راكب نخون أبتغنا تعالو نمنتائمكم جيرو بمن كجميرو أبتناي بيت منقست خير التي كريستنا خمي جيراتي ولاون كان محج منشن جيرنا يرنا مانيو كريستنا سي نابروم أبتي أو هورا باولوس ديو ولا بيتروس زبل بزي كان ملسون خلينا كمتين الساتهم بحسب زخصصو متكل أي حزن كم متكل أي نبرة مسبوتات مس نبيات ومس حجي زتصارب أي نبرة بمنفس حونت كم فتاوي كم أون كم حاد خبأتهم سلزخونها سبعين يحواتين إلو تصوعوا نتزرواي جمر مالتي بخبرتي دي جمر الله
ንሳቶም ኣብቲ 18 ማለት እዩ መርሚሮም ናብ ሞት ዘብፅሕ ከም ደይ ረኸብሉ ይገልጽ 18 ኣብ ገላትያ 12 ምዕራፍ 2:12 እንተሪእና ገለ ሰባት ካብ ያዕቆብ ከይመፁ ምስ ኣሕዛብ ሓቢሩ ይበላዕ ነበረ ምስ መፁ ግና ንሰብ ግዝረት ፈሪሁ ኣግለሰ ርእሱ እውን ፈለየ ይብል እዚ ከዓ ንምንታይ ከረዳእና እዩ ንሳቶም ሲቶም ኣይሁዳውያን ምስ መን እዮም ዝቕመጡ ዘለዉ ምስ ኣሕዛብ እዮም ዝቕመጡ ዘለዉ ሕጂና ዓኣቶም ከዓ ምስ ኣሕዛብ እንዳሕተቐመጡ ኣለኹም ነቲ ክርስቶስ ንኩሉ ሰብ ከም ምዃኑ መታ ንክትፈልጡ ከዓኒ እዚ ይነግረኩም ኣለኹ ኢሉ ይነግሮም ማለት እዩ 16 ብመንፈስ ሓደ ነተጻረርቱ ዘፍቅር ክርስቲያን ገይሩ ንቄሳር ከሰስቱ ክኸሶም ወይ ንህዝቡ ክኸስስ ኣይለመነን ብመንፈስ ሓደ ነተጻረርቱ ዘፍቅር ክርስቲያን ስለዝኾነ ንሱ ንቄሳር ከሰስቱ ንክኸስስ ወይ ከዓ ንህዝቡ ንክኸስስ ኣይለመነን እንታይ ደኣ ቃል ወንጌል ክስማዓሉ ጥራሕ ይለመነን ኣባ ኮይኑ ክሰብኽ ግን ይገርመና እዩ ንምንታይ ከም እሱር መጠንሲ ባዕልኻ ገዛ ተኻሪኻ ሓላውካ ኣብቲ ኣፍ ደገ ክንገብረልካ ኢና ከም ድላይካ ክግበር ተንማቋሕ ጥራሕ እየን ዘለዋ ተንማቋሕ ከዓ ከም ዝጥቀመለን ንወንጌል ስብከት ከም ዝጠቕምኦ እዩ ዝገልፀና ማለት እዩ 21-22 ብሓንሳእ ትቕልልልን ገሊኦም ምሁራት እዞም መራሕቲ እዚኦም ንብሙሉእ ሓቂ ከም ዘይነገርዎ እዮም እንታይ እዩ ዝብሎም ኣይሰማዕናን ብዛዕባ ካሲ ብዛዕባ ትክስኻ ወረቐት ዝመፀና የለን ካብ የሩሳሌም ዝመፀና የለን እንታይ ከም ዝገበርካ ግን ፈሊጦም እዮም ዳ እምበር ብዛዕባ እዚ ጉዳይ እዚ ይፈልጡ ነይሮም ከም ሮማውያን ንገዛእ ርእሶም እውን ነቲ ክርስትና ዝበሃል ከም ሓደ ሰክት ፓርት ናይ ጅዊሽ ዳ እምበር ፍሉይ ዝኾነ ሃይማኖት ገይሮም ኣይርእዎን ነይሮም ክሳዕ እቲ ግዜ እቲ ኣይሁድን ሮማውያንን ንክርስትና ከም ሓደ ካብ ሰክት አንቆረታታት ዝበሃል ብትግርኛ በይምርጌታ ከምኡ ኢልዎ ደሎ ኣይሁድነት ደኣ እምበር ካብኡ ናፃ ዝኾነ ሃይማኖት ገይሮም ኣይርእዎን እዮም ነይሮም ንገዛእ ርእሶም ቶም ሮማውያን ነቲ ክርስትና ከም ዘሎ ይኣምኑ ከም ዘሎ ይፈልጡ ቶም ኣይሁድ እውን ይፈልጡ ግን ከም ሓደ ሰክት ካብ ናይ ግሩፕ ናይ ጅዊሽ ከም ዝኾነ እዮም ዝፈልጡ እምበር ባዕሉ ዝሓዘ ሃይማኖት ከም ዝኾነ ኣይፈልጡን እዮም ነይሮም ማለት እዩ 13 ኣብዚ ከዓ እቶም ሓዋርያ ብዛዕባ መንግስቲ ኣምላኽ እቲ ሓቂ ብምግላፅ ንጎይታና ኢየሱስ ክርስቶስ ካብ ብሉይ ኪዳን ንምምስካር ዝገበሮ ገደን እዮም ገሊፁ ኣሎ እንዳተኣሳሰረ ምስ ብሉይ ኪዳን ከመይ ገይሮም ኣቦታትና ከምቲ ኣብ ኢሳያስ ዝበሉ ማለት እዩ ይሰምዑ ይርኡ ግን ኣየስተውዕሉን እዮም ይሰምዑ ግን ኣይርድኦምን ኢሉ ይነግሩ ኣሎ ማለት እዩ ኣብ ቅድሚ ህዝቢ ምስ ኣይሁድ ንምርኻብ ናብ ምርኻባት ከይከይድ ወይ ከዓ ናብቶም ካልኦት ከይከይድ ብዘይምኽኣሉ መንፈስ ቅዱስ ዝተረሖ ስልጣን ስለ ዝነበሮ ብጉጅለ ናብኡ መፁ ናብኣቶም ክኸይድ ኣይክእልን እዩ ግን ናብኡ ክመፁ ተፈቂድሎም ኣሎ ብዛዕባ መንግስቲ ኣምላኽ ካብ ምምስካር ኢየሱስ ማለት እዩ ኢየሱስ ክርስቶስ እቲ ትፅቢት እተገብረሉ መሲሕ ምዃኑ ካብ ምርግጋፅ ሓሊፉ ሙሉእ መዓልቲ ዝገብሮ ነገር ኣይነበሮም ሙሉእ መዓልቲ ካብ ንጎ ጀሚሩ ስጋዕ ምሸት ኩሉ ንሱ ጥራሕ ዝገብር ነይሩ ወላ ሓንቲ ካልእ ስራሕ ኣይነበሮን ማለት እዩ ግን እዚ ከዓ ምስ ማእሰርቲ እዩ ክንርድኦ ዘለና ምስ ማእሰርቲ እዩ መን ይቅልቦ ነይሩ ከመይ ገይሩ ገንዘብ ይገብር ነይሩ ምናልባት ኣብ መሪጌታ ዝያዳ ክገልፅልና እዮም ኣብኡ እውን ብዙሓት ኣመንቲ ናይ ክርስቲያን ከም ዝነበሩ ንሳቶም ኣኬላ ፕሬሰላ ዝብሎም ኣብቲ ናይ ካልእ መፅሓፍ እውን ኣብኡ ኮይኑ ዝፀሓፎ ክንደይ መፅሓፊ ከም ዝነበረ ክንሪኦ ኢና ወፍል ግዜ እንድሕር ኣለና 24 ገሊኦም ነቲ እተነግረ ኣመንዎ ገሊኦም ግና ኣበይዎ ሕጂ ልክዕ ከምቲ ምፍልላይ ዝነበረ ኣብቲ ክሲ ዝገብሩሉ ዝነበሩ ቅድም ኣብዚ ከዓ ከምኡ መፀ ማለት እዩ ሓዋርያ ጳውሎስ ብንፁር ተዛረቦም ግናኸ ኣብ መንጎኦም ተኸፋፈሉ ኣብ ሉቃስ 12:49 ከምኡውን 51 ከምኡ ይብሉ ከምቲ ጎይታና ኢየሱስ ክርስቶስ ዝበሎ ከዓ ናብ ምድሪ ሓዊ ክሰድድ እየ መፅአ ሕጂ ተሓቅን ሓሶትን ብሓንሳእ ክነብራ ኣይክእላን እየን ማለት እዩ ትዝኣምን ከኣምን ተዘይኣምን ከዓ ክፍለ እዩ ማለት እዩ ከምቲ ሓዋርያ ጳውሎስ ዝበሎ ወንጌል ክርስቶስ መዓዛ ሂወት ከምኡውን መዓዛ ሞት ክሳዕ ሞት ኣለዎ
كلاي قرنطس معرف كل تعصر شدشته فرق أبيل وسيلة مع ذا هيوت توانجلسي مع ذا هيوتي مع ذا موت كالله حجي أنيتي خات مرس مالتي قال خاباتهم برهان تقبلوا قالوا كأ زير إيوا مش وشتاويت أعنتو يعطون تو قال يومنا برهان خدو قال يوم كأنا بسلمات يخدو مالتي كاب أسران شو من حمشتن سجع أسران شو أتندلا بحن ساعات على لابيله حكي زي سمعن نملكتا برهان زي ريون زخونلو مستر كسمعن كريون سلازة أبيو أكوي حساباتهم يبلو أب زكرياس شو عشر تحري أدلا سجع 10 تخلت تفرق أصل وسط قوات راحي أذانهم عصيهم أعنتهم يعصون سجع زلوبسو أذانهم يسمعوا كوا أنت خونو لبهم جن كسمع أي كلن إيو بسجع زلبس أعنتهم يريا يخونا أعنت لبهم جنا أورات نبرات عندك نساء بسجع زلبس أعنتهم يريا نبرة جن أعنت لبهم أورات نبرة لنا مالتي منفسه وحمامهم سلز زمنيو أمله كيحويهم فرحوا مخنيات أيدول يوانس لبهم سلزي كفتلوسي كحويهم أي كعلم معناته كل جزء قبل بيتنا من حين يسكوستسي وحق حنا يدل ترى قلبنا دي كفينا لبن ولا حنت خجبر أيك بدي يفعل الناس ولا حنت خجبر جاءتهم كأ لبهم سلز عطوا نتبرهان كريو أي كعلون مالتي بتانا من أسرع شو من تندلا مبارسي إزي مدحن أملا نهزب كم التلاخر أباخاتكم فلوت يكون نساتهم كأ سمعوا إياه معناته نباتهم مثل ثم نتخيل تقبلوا نتم تقبلوا جنا ولد أملاك خونوا مثل حابهم يزبل لنا أبز مصحف قبر حوالات أبز عالم ريزو بتصيح الله معناته أفتنا يمشي بتصيح مالتي أب هزاب بتصيح الأمو ويتنا يسوع كريستوس ندحنت ملئت عالم كم زمتن أب يهود راي كم زي تحاصرن نمرججات إيو يبلنا أتي موقعتي حلاون نبأولس عيون نخيف الصم كعبتو أي كعلم انت هيدا بأنصارو نتعيو أتصدقوا بإيدوك عيسله زي قرصه ويكأنا زي فتنه كم مجبن مستن بحقي توهبو قالوا إذا ترحلو جيرملو معناتهم بس خمس خاء اتسنسلت أبسكت زيادة أصارته كم زهلو جبره سين جان كروزستوم سين جروم كأنت يبلنا نتوم أما أسر أب سحتة تمرت زلوا حارة من أنت خوصو ميلو بمأسرتي نابرومي أتون نتا أب حديثن بلوين تجاليس أدلة زلا على مورد بيت من أنت كهبنا كلت عمد أب التقصرة بيت تقمته الجسي نحنا متان كبرحلنا ويك أفت جزيتنا تمزنا برسبات زي كونت رحسي نحناون متان كجلس لنا إلو كلت عمد أما أسرت تقميت خلص نتي أقول مثلا تصدق أخو جلس إلي لنا أسران شعتن أسران سارسان كأني إذا مستزاربة أيكون نحشتم بزح نتخرخر خدو مهنات تما إلون ينزخان أبتنا برما زنبرا خلت عمتات نفلبي نسب إفسون نقولسي نفلايما فيلمون مالتي من الباتون نإبراوين صحيفو خون يخلي بلوبوتات تناربعتي كم تتصحف أنت حمشيتي أم ناتشو أبي مريجتا من البات زيادة خبرنا إبراوين أبغى تصحف يكونتين جناب تمسحف إتي والله ناي سلاسان حدن ناي متشرشة خان كان عند متعارض كوينا لله بزي كازي نصح مخانو مستفلت أخاب إيطاليا ناب سبين كيدو مالتي بخلت عمت سي أبتي أسريت راح يكون النيل نسأ مسكونة زغلو مستزارة بمسرعي وكهدن كم زي المسرعي وشعو أفكيدو مملو مالتي ناب سبين كيدو ناب كال بوتاتاتون كيدو كمز سابقة وي كأمستهم كالوت أمنتي كريستيان كمز تراخبه إيو زغال سنة سقع
أما ترشخا كابو نابتن على إفسون زنبرة أبيات كريستيان كيدو إن عندنا نابرومي كم زتملسة بسسان 4 أما تمرت مالتي وي بدحري التوسن وان بجزء نوري نور نير يبهر أخلي سماعات تقبل بازي كمزي قعز يفت موزمر ذترفة أبي مرجثا بكرش مالنا قال هو تسمع لنا آمين آمين أبي ممرت خمارة مملي شو مجلس يبزح لهم قال هو تسمع لنا مياهم أقلقلتكم يبارك እግዚአብሔር بسب كابت تتزقبع تقليص يزوس خلو يبلي أتي قعزون من تاي علامة خمز نبرة عبتي سبات زدروخنا وي عبتي سيطان زدالو سرحون مدب أملاح كم زلو ساتهم أسيروم نفردي أمزوس دوزلو جن بزعبات اسفع إسرائيل يبو موقوحتا أسير زلو خمس بلا مأسوري مخنيات بزي مخنيات زي كريكم من كزاربوكم من زمزاهو هجيك ساتهم كم حدا أسور بخالو قداي زمسلهم بمنتاي كم تأسرن بمنتاي علامة كم زمسن ينقرم ملو عيو خاهم تممر تقول زلنا خاب نقهم سامشت كاب نبياتن كاب أريتن ترجمة كا يمهر كم زنبرة يجلس أتوزيت جن عشران 4 قال يوم آمنوا قال يوم جن كقبلوا أي كألون ممر زون سبقرهم قال يسمون نعمة زي ما سمعوا مخنيات كاتي تتنبيتنا إسياس قال يسلو أمودات هاجن كي تخل كلها منجست أملخ ببزح تبعت ناس بخه بزعبا قويتانا إس كريستوس يمهر نبري سلغالاتو እግዚአብሔር ተመስገነ ይሁን ኩላትኩም እግዚአብሔር ሙግላጽ ይብጽሐልኩም ሎማ አንቲ ካብ ምዕራፍ 28 ግብረ ሐዋርያት እንታይ ተማሄርና ናብ ዝብል መደብና ቅድመ ምስጋርና ናይ መዝሙር አገልግሎት አለና ንመዝሙር ዝተዳለኹም ተለኽን ተቀበለኩም أنا خزمر إلى نير أبوي مرجيتا الرئيس ما يتحبتنا الرأي عني الله أبدي حاسب كيوم ساعات مسحالتي كم سراق خوينو يمتسب ليتي نغتو سندستا نحكي عن ترى كفر لي متى كويتانا نكويتو السراق حوي كابيو فردها كابتنا طليو كابك يا سفرا أبزي حاسب كايو ساعات مسمعتي كم سراغ خوينو يمتسك ليتي نقدو سندستا نحدي أنفران كفردي متسك ويتنا نكويتو السراغ حوي كابيو فردها كابتنا طليو كابك يا سفرا أبزي حاسب كايو ساعات مسمعتي كم سراغ خوينو يمتسب ليتي نقدو سندستا نحدي أنفران كفردي متسك ويتنا نقويتو السراغ حوي كابيو فردها كابتنا طليو كابك يا سفرا يعني اللي تنيلكم سلسة معكمني الهوت يسمع لنا حبتناها أسمايت زماري ملاختي يسمع لنا آمين بتعمي بزعباتي دحر سعادي دحر معالت دحر ورحي أبيناي كونتات بخمي كم زخونة زي نفلطو صوعنا أبزي حسبنا يو ساعات مسمعالتي كم سراغي كوينو يمز بليتي نقدسان دستا نحاتان مسبلا انت أتلا سمايت حبتنا نحاتان فرحان نقدسان دستا نحاتان برهان فرحان اوكي سبق نسخة حوي كابيو فرديها
كابتنات ديها كابتنات ديها مسبلت ويس كابجع سفرة ويس كابجع فردها بتعمي እግዚአብሔር መስገን آمين ويتا نفسكم أبيناي ساعتين جزين كم زمن فلترهم هم حقاقهم عتق مبرهتهم بروه زبلوق على ويتا لنفس وقفنا أمن مرفردتا تون بلا ساعات نايز مريت زقو عزو نايز مريت زي حلاق هيوت نايز مريت زي حلخلاق نايز مريت زي دخام هندبت بسمايا وساني أبكيعو كل خناتات نازل وطلو ساعات لازمت أبزي حسب كايو ساعات مسمعلتي كم سراء خويني مس بليتي نقدسان دستان حتى أن فرهان نسخاها حوي كابيو فردها كابتنات الدها وي كاباجي فردها ندابل تاخ زمرلنا سني حاس ما يتحطينا دقيمة زماري ملاختي اسمع لنا زمرلو حتى قلقلو نباري اسمع يتحطنا هراي كل جزية كم تياب زقلقلوت نبلو كله أقلقلوت قدس بيت خريستياننا ساعات يكون محليت قداسي يكون ناي مرعانا يتمكت ناي حزن ناي زقونا يكون منشو مصحف قدسي سلازي ناي زي مزمور زي منشي كابزن تايتا ماهرنا قدم بالنا منشي هراي هو تحبتنا اتكحفا بالكلغي أو بوناتا منشي تبلا أنسي أبرائي أسرت الشدشتة أبرائي يوحنس أسر شدشتة أسرت حمشتسين تايتا بلالا إنه 5 رقيمة تسألخو ترايم انت خي كيد نحفرتون كي رئيوه اتزنكح كدانون زرنب قصوئيو زابير مسكين بتعمي زابير أقلقلوت كي بارك مقلاس يبزحال كدقاقيمو آمين أبونا إنه كم سرع أخوينة أبزي حسبكم وقزي كم سرع أخوينة يمتسع الله هذا كوا عراقو خيكون نحفرتو خا سبات كيريوي نحفرتو خا سبات كيريو يترفدو عراق كاموخان يترفدو تبجل استقدد خدان كتقبر اب كدانا نشتي قنطاب صياق نغر تليكوا اب كد مسب كبر ازي بسغاي مالتي بنفس عراق كاموخان كساب كندي كبيد موخانو كن قليل نغر ايكوننمو هذا كوا عراقو خيوصن عراقو خيكون نحفرتو خا سبات كيريو اتخدانو زئرنب تبل قال فولي مالتي ام ارناب تبل زئرنب قال نخدانو زئرنب بس هراي عندي تحاونا ماتيوس وانجيل معراف 25 كاب 31 سقع 33 هو هراي جناخ ودسب بخبرو مسمص كلهم ملاقاتو مسؤ شعوون اب زفان كبر يقمط كلهم احزاب دما اب قدمي يكبو نسو خا غواسا نباغيعو كاباطال كم زفلين اب كابنا حد حدت يفلن اتناباغي اب يمانو اتناطال دما اب صغامو يقوم قتل شعو تنقص اب ايمان زلو يبلوم اتم ناي ابوي بروخات نعو اتي كاب مسرة عالم تدالولكم منقست ورسو እግዚአብሔር መስገን እቴን 6 ሸቃላት ወንጌል አጠቃልላ ብሎም ኦሪትን ነቢያትን አቦታት ቤተክርስቲያን ሲ 10 ትእዛዛት ኦሪት 6 ቃላት ወንጌል ኢሎም ኣብ ዝኾነ ናይ መምሃሪ ጽሑፋት ኣብ መዝሙር ዳዊት ብድሕሪቱን ተሓቲመን ኣለዋ እዚአን 6 ቃላት ወንጌል ዝበሃላ እዚአን የን ማለት እዩ ኣብቲ ፍርዲ ወሳነ ዘለወን ማለት እዩ ስለዚ ኣብዚ ሓሰብካዮ ሰዓት ምስ መዓልቲ ከም ሰራእ ኮይኑ ይመጽእ ብለይቲ ንቅዱሳን ደስታ ንሓጣን ፍርሃን ንስኻ ሓወይ ካበዩ ፍርድኻ ካብተናጣል ድዩ ካብ ምስ ኣባጊዕ ፍርድኻ ዝብል ሓውና ዓንዲት ናይቶም ነተን 6 ቃላት ወንጌል ዝፈጸሙ ናብ ናይ ዘለዓለም ህይወት እተው ናይ ኣቦይ ብሩኻት ቅድሚ ምስራት ዓለም ዝተዳለወ ክንብሎም ከሎ ምክንያቱ በረኸት ከዓ ጠምየ ብሊዕኹምኒ ፀምየ እስቲኹምኒ ዓሪቐ ኸዲንኩምኒ
حزينة أصنانيكمني قاشا خوينة مسيهم تقبلكمني بركات نفس زلكم مرقم سقازي بالكم كبلون كله معاصري إناكا أبيري إناكا إلونكم لسلو خلو نتوم مساخم زلو حواتكم زقبركم لهم نعي غيركم لي بأنصارو نتوم بطال تمثيلهم زلوها نتوم مساخم زلو زي قبركم لهم نعي قبركم لين كم زبلهم قلص مو غني لنا عندي تهاونا قال هوتي يسمع لنا امين قريب تسمع هراي حانتي تقصص هالشيتي أبونا مساعد خير مز عندي تزبلة هو ولاده ولا سكال سبالي هراي اي رئنا له ده حنبليا هو عم ماتيوس 24 كا 43 سي جناخي فلوتو بعال بيت نتا سراقي زمت الله جزي انت زفلتاس من قحي بيتو كتكوعد كلا ون سق اي مبالن زلازي ودسب بزي حسبكم وجزي خمتيمو نسخاتكم دما تدالخم كنو قال هوت يسمع لنا ماتيوس 24 كاب 43 كساب 44 قويتهم بزي حسبكم مزمورنا انت يتفل زلا ابزي حسب كايو ساعات مسمعلتي كمسي كم سراء خوينو كم يمص بليتي بتخكل تمنشي نايقال እግዚአብሔር ابزي موداتا هيوت حبتنا زنببتا بزي حسبكم غزي كم سراء خوينو كمتسي بزي حسبكم ساعتن غزين كم سراء خوينو كمتسي قال هيوت يسمع لنا عبد آمين قال اسمع لنا بنا عبد تنبيت دانيال معرف 10 وكلته باغيرنا نابتي لو ما انت انتي تماهرنا نزبل ارسنا خنسغرينا قصري كلتن سلستن كنببيه كابتوم ام مريت مدري دقيسوم زلوس بزحات قليوم نامناي زلعلم هيوت قليون كا ناب حافرتن نامناي زلعلم نورن كبرابور يومي كابز خمس سورنا اتوم طبيبان كم من صبراق طفر اتوم نبزحات ناب صدق زمرحو كا كم كواخبتي نزل عالم كبره يوم مساعتهم مستون قدسانو يصبرنا እግዚአብሔር ስለዚህ መዝሙርና بحلنان بدمسن بجبرن كنزمرو مئنتي ابزي حسب كو ساعات ابزي حسب كايو ساعات ابزي حسب كيو ساعات مسمعلتي كم سراغي خوينو يمص بليتي نقدسان دستان حتى انفرحان نسخاخ حوي كابي فردخا مستناتال دويس مسبباقي يفردخا دقيمة نسمعي تحبتنا قال هيوت زماري ملاختي يسمع لنا هراي من البات دونجيهم بسرح مخنيات استفل عليه سقمات دونجيهم زعتهم تلهم نايلومي أقلقلوت مزنعتي مسحاب قدوس كاب قبرها وريات معرف 20 شمونتن كاب حدق ساب 10 باولوس عبدسية مالتا كاب 10 حدق ساب 10 حمشة باولوس نابروما كم زعتوا كاب 10 شدي شخص ساب 30 حدن أبروما باولوس أبروما كم زسبة خزبلا رستي إنا حزنا مسينا سلازي لومي كابزي معرف 20 شمونتن انتاي تماهرنا بول كنا إذا ترديني كابزي معرف زي خابزي تقصي زي خابزي قالزي كابزي حسابات زي إذا تردي إذا استنتينا نبلون تلو ناي قبائي يتقزيمون وقبائي يركب اللهم على هو تسمع لنا أبونا كلكم أحواتنا لزمركن الأملاخ بقلتكم كلهم أملاخ يمسكن أبونا ما أزعمك كان اشتكى بزيا نحجت قلتنا تنحكم عن تويون سامي حاونا أطغط عبيد استزارب الله وكاناي أما قشعهم كيدهم مسانا قني زبلوسي نحنا حجب هيوتنا إلو حاسفاني رمو أنا ون كاو تبقيسه كوم حاسب سأنيحه نحنا حجي قال أملاخ
እሳቶም ብክንደይ መከራን ሽግርን ብባሕሪ ብጣሕሪ ኸይዶም ወንጌል ንኸበስሩ ወንጌል ንኽምህሩ ክንደይ ሽግር ተንከራቲቶም ድሕሪ ክንደይ እዋናት ከዓ ይኣትውዎ ነይሮም ኣብቲ ወንጌል ዝተሰበኸሉ ቦታታት ማለት እዩ ዝገለጽኩምልና ሕጂ ከዓ ንሕና እንኳን ሕራይ ትመፁና ኣለኹም ዲኹም ኣምላኽ እግዚኣብሔር ሲ ብመደብ ኣምላኽ ናባና ናብ ዝምፂና ናብ ዝምስ መፃና ከዓ ዝምህሩ ከዓ ሰዲድልና ማለት እዩ ሕጂ ኣነ ብኸምኡ ይርድኦ ማለት እዩ ኣብ ክንደይ ሽግርን መከራን ተሻጊርኩም ዝመፀኹም እዚ እግዚኣብሔር ሲ መደቡ ነዊሕ ምዃኑ እሞ ኣብ ገዛና ኣብ ቤተክርስትያንና ኣብ ማዕጠናት ዩቱባት ኩሉ ቃል ኣምላኽ ንሰምዖ ኣለና እግዚኣብሔር ይመስገን ኣዝዩ ምስትናታቶም ኮምፔር ክትገብሩ ከለኻስ ዘይሕሰብ እዩ ምክንያቱ እንታይ ሓስብ ነይረሲ መራኽብ ክስርሓ ከለዋስ ኣዝዩ ብጥንቃቐ ኣዝዩ ብዙሕ ነገራት ሂወትካ ሰዊእኻ ኢኻ ዝሰጋገሮ ማለት እዩ ኣነ ኣብ ባፅዕ ስለ ዝዓበኹስ እቲ ናይ ጃልባታት ይኹን እቲ ናይ ምንቅስቃሳት ኣዝዩ ጥልቂ ዝኾነ ንውሽጢ ዲፕ ዝኾነ ባሕርታት ጸልማት ክትሪኦ ከለኻ ወይ እውን እንዳሓንበስካ ከም ገለ ሳይዝካ ተሕት እንተደኣ ኮይኑ ማዕረ ክንደይ ፀገም ከም ዘምፅእ ማለት እዩ ሕጂ እቲ ቴክኖሎጂ ኣብቲ ግዜቲ ከመይ ነይሩ ኢለ ይሓስብ ነይረ ሕጂ ብምዕብል ግዜ እዩ ዘሎ ኣብኡ ግን እንዳጠገኑ እንዳበሉ ማዕበላት እንዳገፍዖም ሲ ብኸመይ ዓይነት ኣብ ከምኡ ዓይነት ሰጊሮም ኣብ ሓንቲ ዓዲ ምሂሮም ይኸዱ ነይሮም እሞ ወንጌል ብጣዕሚ ኣዝዩ ኣገዳሲ ምዃኑ እናሃለኻ እስጋ ሕጂ ይንገረሎም ንሕና እውን ናሓናም ይንገረና ኣሎ እና ዓንተ ወይ ሳሚሓ ወይ ግን እንታይ ኢሉ ኣዝያ ክሊክ ዝገበረትንሲ ወንጌል ክስበኽ ከሎ ሕጂ ገለገለ እቲ ወንጌል ከመይ ሃረርታ ዶ ንፅበዮ ኣለና ምሳና ክብልዎ ከለውሲ ወንጌል ክፀግቡ ደልዮም እዮም ንሕና ግን ኣብ ገዛና ቤተክርስትያንና ብመኪናና እንዳኸድና ንረኽቦ ኣለና እሞ ህዝብና ሕጂ ኸ ዋላ ካባይ ጀሚርካ ንወንጌል ዶ ሓደ ወንጌል ዝቐሰመ ኣቦ ሓዊ ሓፍቲ ብዝተፈላለየ መልክዕ ክንእከብ ከለናሲ ማዕረ ክንደይ ነቲ ሃረር ንብሎ ኣለና ሕጂ ንገለገለ ሰብ ንብዝሒ ተደኣ ብኸምኡ መፂስ ቦሪን ዝኾኖም ሰባት ኣለዉ እቲ ቃል ኣምላኽ ህርፋን ዘለዎ ግን ኣነ 24 ሰዓት ተሰምዖ ከማን ኣይምፀገብክዎ ንብል ኣነ ነፍሰይ ክንእዲ ኢለ ዘይኮንኩሲ ካብ ወንጌል ዝጥዕም ወላ ሓንቲ የለን ኣብ ሕሜታን ኣብ ካልእ ነገራት ሃለውለው ኣብ ካልእ ነገራት ወላ ፖለቲካዊ እንተኾነ ዕድሜና ሙሉእ ካብ ንፍጠር ስጋዕ ሕጂ ወላ ሓንቲ ኣይረኣናን ማለት እዩ ብግዜ ሽግር ተወሊድና ብግዜ ሽግር ዓቢና ንኣርካ ኣለና ደቅካ የረኻኸበሎም ኣሎ ማለት እዩ ኣብ ሃገርና ብሃገርና ዋላ በዚ ብዓለም ሙሉእ እቲ ጭንቀትን ሽግርን መከራንሲ ንኩሉ ይበፅሐሎ ብዝተፈላለየ መልክዕ እሞ ወንጌል እንተደኣ ብኡ ኮይኑ ዕላልካን ብኡ ኮይኑ ዘረባኻን ብኡ ኮይኑ ምቕሳምካን ንምንታይ ናይ ሓንጎል ዕረፍቲ ከም ዝህበካ እሞ ንሕናስ ካልእ ወራ ተሪፉስ 24 ሰዓት ብኸምኡ ከማን እንተንዛተስ ክንደይ ጥዑም ነይሩ እሞ እቲ ወንጌል ክስበኽ ከሎ ዘዕገርግሮም ኦፍኮርስ ናይ ሰይጣን እዩ እቲ ወንጌል ጥዒሙ ኣዝዩ ክፀግቦ ዘይደሊ ከዓ ማዕረ ክንደይ ብርድኢት እግዚኣብሔር እንተደኣ በፂሕካሲ እግዚኣብሔር ንኩሉ ድበፅሖ ግን ንሕና ክንደልዮ ኣለና ማለት እዩ እግዚኣብሔር ንኩሉ ማዕረ ዓይኒ እዩ ዝርኢ ትብል ነይራ ወይ ሂወት ሓፍተይ ንኩላና ፍጡራቱ ስለ ዝኾንና ክንጠፍእ ከዓ ኣይደልየናኒ ከምኡ ጌርና እንተነስተንትኖ እንተንጥዕሞ ሲ ክንደይ እግዚኣብሔር ኣብ ቀረባ ምዃኑ እዚኣ ካብዚኣ ናይ ሎም ምሸት ካብ ኩልኩም ዝተምሃርክዋ እዚኣ ተማሂረ ማለት እዩ ቃል ሂወት ይስማዓልና ስለ ኩሉ ነገር ይቐኒየሉ ያቦና ኣሜን ኣሜን ቃል ሂወት ይስማዓልና ከምቲ ናታቶም ሕጂ እውን ባህጊ እግዚኣብሔር ንቃል እግዚኣብሔር ከናፍቆ ንቃል እግዚኣብሔር ከነስተማቕሮ ከም ዘለና እዚ ከዓ ምሕለፍ ግዜ መጥፍእ ግዜ ከምቲ ንብዙሓት ዝመስሎም ዘይኮነስ ንሕጊ እግዚኣብሔር ለይትን መዓልትን ዝመራመሮ ሰብ ምስ በለ መዝሙር ዳዊት 1:2-3 ከምቲ ኣብ ገንገን ወሓዚ ማይ ዝተተኽለት ኦም ቆፅላ ዘይረግፍ
فري أبب بجزيات هو بيخون كله تزقبره خاء يسلطه إلوالله مالك سلازم مسلات هيوتنا أمقنع هيوتنا قال እግዚአብሔር كسب كندي تاراخم زلوا ويما قال هيوت يسمع لنا ماذا قدسان حبتنا እግዚአብሔር مغلاص يبزحلك الرأي قالوت كابزنا لهم معنتي انتي تماهرنا انتي ربيحنا الرأي ممهر سارة الرب مرقيتك እግዚአብሔር ይحግዘልኝ ከምዚ ህይወት ኣነ ድማ ኣብቲ ህይወት ሓፍትና ዘንበበቶ ከም ሳም ዝገለፀቶ ስኹምን ዘብራሕኩምልና ብዙሕ ግዜ ብደቂ ሰብ ወዲ ሰብ ዝብሎ ዘረባታት ክንምርኮስ ከም ዘይብልና ኩሉ ሻእቲ ታሽሙ ብቁኑዕ መገዲ እንዳተጓዝና ምስኡ ብኣምላኽ ፀኒዕና እቲ ዝግበር ዘሎ ኩሉን ኩነታቱን ቀይሩ ካልኦት ከረድኦም ከም ዝኾነ ግን ንሕና በቲ እምነትና በቲ ኣገልግሎትና በቲ ኩሉ ነገር ህማቁን ክበፅሐልና ከሎ ኣብቲ ዘላና እንታሽሙስ ፀኒዕና ክንነብር ክንፀንዕ ኣብቲ ዘለና ኩነታት ብኣምላኽ እምነትና ክንፀንዕ እሞ ንሱ ድማ ነቲ ኩነታት ከም ዝቕይሮ ማሂር ኣሎ እግዚአብሔር ይመስገን ስለዚህ ናይ ከምቲ ተረዲዕዮ እንተኮይነ መምህር ሳራ እቶም ሰባት ገለ ነገር ምስ ረኣዩ ገለ ነገር ወሲኖም ትኹነታት ምስ ተለወጠ ከዓ ምስ ኩነታት ተለዊጦም እቲ ዳሕራይ ዝወሰንዎ ውሳኔ ከዓ ነቲ ዝገደደ ውሳኔ ኮይኑ ምክንያቱ ንፍጡር ፈጣሪ ምባል ንኣምላኽ ሰብ ምባል ናብ ዝለዓለ ክሕደት እዮም ኣትዮም ማለት እዚ ኩሉ ክኸውን ከሎ ህድእ ኢሎም ስለምንታይ እዩ እቲ ተመን ክነኽሶ ኽኢሉ ስለምንታይ ከዘይጎድኦ ካብኡ እንታይ ኢና ንምሃር ከመይ ኢሉ ከምኡ ኮይንልካ ካብ ዝኹነታት ዝረኣናዮ ብሂወትካ እንታይ ትምስክረልና እንደዝብልዎ ብዙሕ ነገር ንምድሓን ሂወት ምኾነ ኣሎን ግን ብስምዒታት ይውስኑ ነይሮም ብርግፅ ሓጢኣተኛ ይኽብሉ ፀኒሖም እዚ ኣምላኽ እዩ ከዓ ክብሉ ኽኢሎም እሞ ንሕና ግን ምስቲ ኩነታት ዘይኮነስ ናይ ኣምላኽ ሰብ ንኹነታት ይቕይር እምበር ናይ ኣምላኽ ሰብ ብኹነታት ብስምዒት ኣይቅየርን እዩ ሓደ እቶም ደቂ ኣምላኽ ኣብቲ ዝኸድዎ ነቲ ኩነታት ናይቲ ቦታ እዮም ዝቕይሩ እምበር ኣብቲ ቦታ ስለ ዝኸዱ ኣይቅየሩን እዮም ምክንያቱ ናይ ዕላማ ሰብ ኣይደክምን እዩ ናይ ዕላማ ሰብ ኣይሕለልን እዩ ስለዚ በዓል እቶም ዓበይቲ በዓል ዮሴፍ ንግብፂ ምስ ከዱ በዓል ዳንኤል ጥራይ ዘይኮነስ ከምቲ ኣብ ታሪክ ናይ ንእማን ንሪኦ እታ ሓንቲ ንእሽቶ እስራኤላዊት እኳ ተማሪኻ ሶርያ ምስ ከደትሲ ንሙሉእ ሶርያ ነቲ ቤተ መንግስቲ ሶርያ ክትልውጥ ኣብ ዓድና ከምዚኦም ናይዞም ዓድኹም ዘይኮነስ ኣብ ዓድና ብስም ኣምላኽ ፀዊዑ ዝፀልዩ ዘሕውን ኣምላኽ ሰብ ኣሎ ጎይታይ እንተኸይዱ ናብኡ ንእማን ክሓዊ ይኽእል ኢላ ንእመቤታ ኣረድያ ድምፃ ንሰማያ ሰማያት ዘብፅሐት እቶም ናይ ኣምላኽ ሰባት ንኹነታት ይፀልው እምበር ብኹነታት ኣይፅለውን እዮም ንሕና ከዓ መምህር ሳራ ክንፀንዕ ከም ዘለና ኣብ ኩነታት ዘይኮነስ ኣብ ቃል እግዚኣብሔር ኣብ ኣምላኽ ኣብታ ኣምላኽ ዝሰርሑ ስራሕ ርኢና ምስ ዝመፅእ ኩነታት ክንለዋወጥ ዘይኮነስ ብፅኑዕ ብከም ቃል እግዚኣብሔር ህድእ ኢልና ንሕቲ ኩነታት ከንለልዮ ዝብል ብጣዕሚ ሒዘዮ እንተኮይነ ናይ መምህር ሳራ ሓሳብ ምስታ ቀዳመይቲ ርእስቲ እዩ ዝኸይድ ብጣዕሚ ቃል ሂወት የስማዓልና መምህር ሳራ ኣሜን ኣቦይ መርጌታ ወሲኩም ውን አብሪኩም እቲ ሓሳብ ወይ ኣቦታት ይነሩ ግን ሞር ድማ አብሪኩም ታሽም ጌርኩም ብጣዕሚ ይመስገን እግዚአብሔር ተመስገነ ይሁን ሕራይ ካልኦት ቁርብ ደቃይቕ ኣለዋና ክንጥቀመለን ካብ ግብረ ሐዋርያት ምዕራፍ 28 ሎሚ ብውልቀይ ብግለይ እንታይ ተማሂረ እንታይ ፈሊጠ እንታይ ተረዲኤ ንብሎ ማለት
أنا ده هيوت يبنا الراي هو حابتنا كل تباهيلي بتعني متشم كم تقول جزية زبلة بتعمل المهارة لنا تمسكن لخون مدهن يعلم إنت أنا عكا حيجي تستنتنات يا ممر تغلو وانجيل كريستوس ما أزا هيوتيو ما أزا موتيو خايلو حيجي أب يروسالم كيدو هولو خوين أب 2018 اتيوم حواريات نتو وانجيل نخصوب كوزو خدوو نبرو من قدتات بتعمي زقرمي كتحاسبو خلها لكن حجي انت استنتينا نزل داتم هاك ناسي نسوتات تذكرني كم زا تغلى حاونا زبلاها تي وانجلسي هيوتيو موتي خاينو تحزي تطعيم كالو تطعيم كالو هيوتيو نعقص هيوت فترة الكالو مالتيو كابت حماق توتسال لها مالتيو at the same time كا تي حجي وانجل كله كم زحالة نعنا زمهريو جنتا وينجيل جن لايف الله we are seeing it on life أي كاب كل بايبل زولسي نسات رازلا on life مع كل كستنا خلق حج خري خلقه نمهر لنا نهي وزن خانت كمل لنا ما بخمس تنتين هذه أنا ما تمهرنا يعني እግዚአብሔር መስገን ስለ ቃላቱ እግዚአብሔር ዝተመስገነ ይሁን ናይ በሐቂ ቃል አምላኽ ነቶም ዝቕበልዎ ነቶም ዝተማቐርዎ ነቶም ዝነብሩሉ ህይወት ምዃኑ ኣብ ኩሉ ኣዘራርባ ናይ ቅዱስ ጳውሎስ ከዓ መዓልታዊ ህይወትና ንነፍስ ወከፍ ብኣወንታዊ ገይሩ ብዘይ ውዳሴ ከንቱ ብዘይ መምህር ማርያም ጽቡቕ ገይሮም ገሊፆም እያመ ኣብ ቁፅሪ 18 ንሳቶም መርሚሮም ናሞት ዘብጽሕ ምኽንያት እንተ ሰኣኑ ለይኳ كفتحني دليو عب نجاني مالت حجي مرميروم ناس عمخانو مسفلتو كفتحوا يزقبوا منيرو أبزي بتخكل نتي نايديان هناتاتي قلصو أو قصر عسرت الشعتاقن أيهود مسترارو قنايل لعلي خزارة بايدلين بهوت كنبر يبولون إذا سبز بهوت كنبر يبولون يلوم قاتلوا وزفتنوا لون بمسكوت وزوصل غزير يناينا مالت አይሁድ ምስተረሩ ገና አይሁድ ዝምስ ገበሩ ይልክ ከገልጾ ይኽእል ነይሩ ማለት ግን ኩል ጊዜ ሐዋርያ ቅዱስ ጳውሎስ ናብታ አርእስቱን ናብታ አዎንታው ነገር ይጥምት ስለዝነበረ አይሁድ ምስተረሩ ትብል ብዙሕ ሕብረ መልክዕ ዘለዋ ምስጢር ገይሩ ንህዝበይ ዝኸሰሉ ነገር ዘይብለይ ክንሰይሲ ጨኒቁን ናብ ቄሳር ይግባ ይበልኩይ ንህዝበይ ዝኸሰሉ ነገር የብለይን ተቀቢያ የዘለኹ ህይወት ብስራት ወንጌል ከብጽሕ እምበር ሰባት ክኸስስ ኣይኮንኩን ኢሉ እቲ ኣገባብ ኣዘራርቡ ኣገላልጹ ብጣዕሚ ክንጥቀመሉ ቅዱስ ፍቃድና ይኹን ሁና እግዚአብሔር ቅዱስ ፍቃድ ይኹነልና ሕራይ ዝኾነ ሓሳብ እንተልዩ ክቕበል ሕራይ መምህር ተኽለ ማርያም ኢትኩም ሓፋቢልኩም ኣለኹም هو بمجيت أنا ونفتنا مجمرت تنببت سيسي أبتنا فقد ربعة نتتمنسي توم سبع حواري لوكاس مسؤوخم دولو مساري قولس كم دولو نفلتينا لوكاس حكيم كم زخونها يقالس ألناي سلازي حكيم من كلوس نمنتايو زي فووس ويك أنا منتايو دو دي سرده ولاتي أبونا تحلافون مسحاون مسي لوكاس حكيم من كلوس سرح حكيم مفواس جن كأون العلقة سرح جيتا مفواس مالتي حجي نعقو نخبر أملاخ يلوز جبر نجر مخانون كلا إذا تمحزب بناي علم أو بيك أو بيك بزيد مدراوز تمحرو أنتايو قال نجر تجير كاسي حماق نجر تجير كا حماق نجر أم مدري خورده كلو إلهم يمزعمن أبز علم زي أملكته وفتح كفت سام اللو إلهم محسابهم جيجا يبل ولا خالقتون ولا أمنتون كم أز مسلو سبات نيرا مع مزمور داويت انتايد لنا سلاسان شعاتن سلاسان حمشتين رسي أم بحيلي رأخو كم لملم أم كأ تزرقح كأ عم يبقن تحتي لغة انتايد لنا جناخي موت إنه خا عيت أفئتنا مزمور سلاسان شعاتن سلاسان تفردس الله نحنا جن قلتفنا بعلمه عيني كنفرد كم ديبلنا تي مجلس انت ايدولو نسب حميم انت ريخا حما اريد وانت ريخا ياسي حما سلاز جبر اكتبل سي ايتخلنا كبر املاك نخجلص لنا بك
نستا مخانا خنفلت علينا مهنياتو كم زناتاتهم قلطف الناسي كم زسلو زخونا ويك أنا بأنا بزي مدراوي رئينا حماق نجر كنزارب كم ديبلنا كل جزء أنت رأيك على نهاين صلوات كبتيك على ديك على نان ترى أخوين خا سق كنبل يوز مهرنا على اللمو قال هي وقت يسمع لنا امين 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 قال هي وقت يسمع لنا حراي كلكم سيتسار كان اسبت هتانا خلكم جزينا اكلالو ابنا ابي ملائكه سلام قال معدان هيبوم بصنوت كعصلنا نبنا ناب عود مهرت بخبر يعدم راي كبرنا مسكانا أملاك يكون قال هي وتسمع لنا أبنا بمرجتا كمون نتا معرف تماعيلكم كلهم أحواتن حاتن أنبيبكم ترديئكم دما زقلتكم ما كمون اسماء تحفتنا زمركيو مزمور زماري ملاقت يسمع لنا نتا مزمور وين أبينا يتقصين رخبة كلهم بتقصتات نتا مزمور زسنكم نخلكم اجزيابير زمن أقلقلتكم يبارخ أملاخنا نزع دلزي سلا ذهبنا دما كبرن مسغانان نعو يخون أنا وين أبتا بزحات كدقاق مواد سنحهم أبقى إتا زلاتني حساب أبتا قبر هواريات معرف أسران شمانتن كاب قصري 4 كساب 6 زلو እግዚአብሔር ሲ ክልተ ግዜ ክንሰምዕ ሓንሳእ ክንዛረብ ኢሉ ሓደ ኣፍን ክልተ እዝንን ይህብና ለሞን ግን ዳርጋ ሓደ እዝንን ክልተ ኣፍን እዩ ዘሎና እዞም ደቂ ተዓዲ እታ ኣራዊት ኣብ ኢዱ ጠልጠሊሉ ምስ ረኣዩ ንሓደ ሕዶም እሰብኣይ እዚ ብርግፅ ቀታል ነፍሲ እዩ ካብ ባሕሪ እኳ እንተደሓነስ እቲ ሕነ ዝፈዳ ኣምላኽ ብሂወት ክነብር ኣይሓደጎን ተባሃሉ ኣብ ቀዳማይ ቆሮንቶስ ምዕራፍ 11 ቁፅሪ 31 እንታይ እዩ ዝብለና ኣብ ርእስና እንተንፈርድሲ ኣይምተኾናናን ነርና ይብል ኣብ ርእስና እንተንፈርድሲ ኣይምተኾነናን ነርና السبعي زي ሓጢአተኛ ስለ ዝኾነ ዋላ እኳ ካብ ባሕሪ እንተ ደሓነ ኣምላኽ ግና ክነብር ወይ ድማ ብሂወት ክሓድጎ ስለ ዘይደለየ እዩ ቀታል ነፍሲ ድማ ኢሎም ንሓደ ሕዶም برقص دما قتال نفسي إلى مارجيسهم أفردي ودي مالتي حاجة قدامي دك سبات كنت انك أقول زلنا انت دعيلنا قداف نفردسي نزرباون زي ما هو ولا نصبق زرباون هدئ مبال كم زد لينا تهويكا بزي مستوعل بزي أفلوت أو تجبره كل التجزية إزجود أكا يعني أتوزم سوازي أتم كل التجزية خجودو خلوا إنا نرئي مجمريا قتال نفسي برجز حتى أتنيايو ولا خاب بحر انتدحنه اتحنز فدي أملاقنا بهوت كنبر سلا زيد ليئو بتمن كنكس
ዝገበሮ ኢሎም ክዛረቡ ከለው ጳውሎስ ግና ንሱ ግና ነቲ ኣራዊት ናብ ሓዊ ፀጋበሎ ገለውን ኣይጎድኦን ኣብ ወንጌል ማርቆስ ምዕራፍ 16 ቁፅሪ 18 እንታይ ዝብለና ኣትማን ክሕዙ እዮም ዝቐትል እንተሰተይውን ኣይክጎድኦምን ይውን ይብል ናይ እግዚኣብሔር ሰብ ስለ ዝኾነ ቃል ኣምላኽ ድማ ስለ ዘይሕሶ ዋላ እኳ ተመን ተነኸሶ ዋላ እኳ ተመን ኣብ ኢዱ ጠልጠል እንተበለ ከምዚ እንሰምዖ ዘለና ኣይጎድኦን ኣብ ወንጌል ድማ ባዕሉ ተዛረበ ጎይታ እዩ ኣትማን ክሕዚኦም ዝቐትል እንተሰተይውን ከቶ ኣይክጎድኦምን እዩ ናብታ ቁፅሪ 6 እንታይ እዮም ኢሎም ንሱ ከዓ ክሓብጥ ወይስ ሕጂ መይቱ ክወድቕ እዩ ኢሎም ይፅበይዎ ነበሩ እዞም ሰባት እዚኣቶም ሓንቲ ድንጋፀ እውን ኣይነበሮምን ኩሉ ትዘረበኦም ናይ ፍርዲ ኩሉ ትዘረበኦም ድማ ናይ ጭካኔ ኩሉ ትዘረበኦም ድማኒ ሰውነቱ ክሓብጥ ብኡ ንብኡ ድማ ወዲቁ ትንፋስ ከይመለሰ ክመውት እዮም ዝፅበይዎ ነይሮም ነዊሕ ምስ ተፀበዩ እሞ ከዓ ከም ዘይጎድኦ ምስ ረኣዩ ከዓ እዝስ ኣምላኽ እዩ ኢሎም ቃሎም ለወጡ እቲ ዝዓበየ ድማ ከምቲ ኣቦና ክብሉና ፀንሑ ድማ እቲ ክልተ ግዜ ምዝራብ ጥራሕ ደይኮነ እቲ ዝዓበየ ድማ ነቲ ፍጡር ፈጣሪ ነቲ ሰብ ድማ ኣምላኽ ገይሮሞ ልክዕ እዛ ጥቕሲ እዚኣ ናበይ እያ ትወስደና ናብ ግብሪ ሃዋርያት ምዕራፍ 12 ቁፅሪ 22 ንጉስ ሄሮድስ ክዛረብ ከሎ እቶም ህዝቢ እንታይ እዮም ኢሎሞ እዚሲ ድምፂ ኣምላኽ እምበር ድምፂ ሰብ ኣይኮነን ኢሎም ጨደሩ እዩ ዝብለና እዚ ብምባሎም ግን ንጉስ ሄሮድስ ጠቂሞሞ ድዮም ኣይጠቐምዎን ኣነ ሰብ እየ ብዘይምባሉ መልኣክ እግዚኣብሔር ወቕዖ ሓሲኹ ድማ ሞተ ይብለና ካብ ከምዚ የድሕነና እዝስ ኣምላኽ እዩ ሃዋርያ ጳውሎስ እዚ ክብሉ ኣይሰምዖምን እምበር ኣነስ ኣምላኽ ኣይኮንኩን ኣነ ባርያ ኣምላኽ እየ ኣነ ነቲ ኣምላኽ ትብልዎ ዘለኹም ናቱ ኣገልጋሊ እውን ምበሎም ነይሩ እዞም ሰባት እዚኣቶም ግን መጀመርያ ፈሪዶሞ ሕጂ ድማ ነቲ ዝፈረድዎ ነቲ ሓጢኣተኛ እዩ ዝበልዎ ድማ ኣምላኺ ድማ ኢሎም ካልኣይ ዝዓበየ ሓጢኣት ድማ እዚ እንታይ ዘምፅኦ እዩ ህውኽ ኢልካ ምዝራብ ህውኽ ኢልካ ምፍራድ ህውኽ ኢልካ ኣብ ርእሲ ሰባት ርእይቶኻ ምሃብ ኣብ ርእስና እንተንፈርድሲ ኣይምተኾነናን ነርና እሞ ንሕና ድማ ካብ ከምዚ ክንጥንቃቅ ብዘየገድስ እንታይ ዓይነት ሰብ እንታይ ጉድለቱ እንታይ ጉድኣቱ እንታይ በደሉ ናትና ፍርዲ ኣይኮነን ናና ንዝኾነ ክንድንግፀሉ እዩ ዘለና ንዝኾነ ክንፅልየሉ እዩ ዘለና ንዝኾነ ናብ ኣምላኽ ክንልምነሉ እዩ ዘሎና እምበር ፍርዲ ናህና ኣይኮነን ቃል ፍርዲ ምውፃእ ናትና ኣይኮነን ንሰብ ድማ ከም ኣምላኽ ክንገብሮ ንሰብ ድማ ኣምላኽ ክንገብሮ ድማ እዚ ድማ ትዝኸይ ብጀካይ ካልእ ኣማልኽቲ ኣይሃልውካ ኣነ ቀና ኣምላኽ እየ እሞ እንብሎ ክንፈልጥ ከይንህወኽ ንፍርዲ ድማ ክንጥንቀቕ
ምክንያቱ ሎሚ ገለ ዝኾነ ሰብ ተኮይኑ ገለ ተቢላ ብሓጢያቱ ደንጉይዎ እኳ እሱ እኳ ክንእሶ ውሒድዎ እኳ ካልእ ከማን ግብኦ ወረ ካልእ እዚ መጀመርያ እምበር ካልእ ክረክቦ እዩ ኢልና ኩሉ ኣብ ፍርዲ ኣምላኽ ኣብ መንበር ኣምላኽ ተቐሚጥና ሎሚ ንፍርዲ ንህዋኽ ብዙሓት ኢና ፍርዲ ግን ኣይናህናን ንሕና ተፈረድቲ እምበር ፈረድቲ ኣይኮናን ንሕና ኣብ ቅድሚ ኣምላኽ ንፍርዲ ቀረብቲ እምበር ኣብ ቅድሜና መፂኦም ንሕና ፈረድቲ ኣይኮናን እሞ ካብ ከምዚ ክንድሕን ከምዚ ከይንገብር ከይንህወኽ እግዚኣብሔር ንኩልና ይሕግዘና ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ኩልኩም ዘመን ኣገልግሎትኩም ይባርኽ እዛ ግብረ ሃዋርያት ወዲእና ያለና ማለት እዩ ግን ከም ገዛዕዮ ከም ሆምወርክ ንዝመፅእ ዘሎ ዓርቢ ሓውና መምህር ተኽሉ ናይ ኩላ ናይ ግብረ ሃዋርያት ፅሙቕ ኣቢሎም ከምፆልና እታ ምሸት ንዕኦም እያ ንሕና ድማ ኩልና ነንብብ ብፀሎት ድማ ንዘክሮም ኣብኡ ዝበፅሕ ትንፋስ ድማ ንኩልና ይሃበና ኣምላኽ ሰላም ይቐንየና እዚ ጉባኤ እዚ ዝኸፈተልና ምስጋና ንዕኡ ይኹን ግን ሓንቲ ነገር ሕጅና ኣብ ሂወትና ከነንፀባርቕ ንኣብነት ለመዓልቲ እዛ ብኩልና ደጋጊምና ዝፈረድዎ ንሃዋርያ ጳውሎስ ንሕና ድማ ንሰብ ንፈርድ ተሊና ካብ ሕጂ ደው ከነብል ተኻኣልና ክንድንግፀሉ ተኻኣልና ከምዚኣ ትኾነት ትሕሸካ ክንብሎ እምበር ከምዚ ክኸውን እዩ ክመውት ኢዶ ክወድቕ ኢዶ ውሒድዎ እኳ ዶ ካልእ እኳ ግብኦ ዶ ከም ግብሪ ተኸፊሉ ዶ ንብል ተነርና ካብ ሕጂ እውን ታንገብር ክንቁጠበሉ ኣበይ ኣለኹም እምበር ኣበይ ነርኩም ዝብል ኣምላኽ ኣይኮነን ዘለና እሞ ንኩልና ብዓይኒ ምሕረቱ ይጠምተልና ካብዚ ጉባኤ እዚ ድማ ገለ ነገር ሕጅና ፈሊጥና ንኣምላኽና መገዱን ፈሊጥና ድማ ኣብቲ ሰማያዊ ጉባኤ ቅዱሳን ዘካፍል ጉባኤ ይግበረልና ንፅባሕ ቀዳም ንግሆ ካብ ሰዓት 8 ክሳብ 10 ከምቲ ኣብ ባይቨር ወፂ ዘሎ እዚ ዓሪፉ ዘሎ ሓውና መስፍን ወዳ ንጓል ቤተክርስትያንና ዓይኒ ዓለም ፍስሓ እቶም ጠመና ፅባሕ መፂና ኣብቲ ስርዓተ ፀሎት ክንካፈል ንግሆ ካብ 8 ክሳብ 10 ፀሎተ ፍትሓት ኣብ ቤተክርስትያንና እዩ ሰዓት 11 ድማ ኣብታ ጥቃ ቤተክርስትያንና ዘላ መቃብርያ ድሓነእተው ኣብታ ጎረቤትና እዮም ጎረማ ብድሕሪኡ ድማ እተን ኣዋርሕ ተዳሊናሉ ፀናሕና ብሕዋትና ናይ ገንዘብ ድለባ ተዳልዩ ዘሎ ድራር ምሸት ንሓፁር ቤተክርስትያንና ንመካባብያ ቤተክርስትያንና መስርሒ ድማ ሰዓት 4 ክጅምር ስለ ዝኾነ ኣብ ሰዓትና ክንርከብ ኣብ ሰዓትና ጀሚርና ኣብ ሰዓትና ክንውድእ ሰንበት ክንትንስእ ስለ ዝኾና መስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ናይ ፅባሕ ሰባት ግበረና ንኩልኩም ድማ ዘመን ኣገልግሎትኩም ይባርኽ ብፀሎት ክንዓፁ ኩልና ካብ ዘለናዮ ሓንሳብ ሓፍ ንበል ሰላም ዝፅለ ፀሎት ከም ብሓዲስ ኩሉን ዝሕዝ እግዚኣብሔር ኣብ ጎይታናን መድሓኒትናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተክርስትያን ንልምን ኣለና ኣብ ልዕሊ ህዝቢ ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ፀልዩ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ናን ዝወደልና በደለም ከም ዝሓደግናሎም በደልና ንዖሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ
سلام لك الله وحلنا خدنقلي خي بسقاخو دنقلي خي هذا جابير صوات بيتا سراوي سلام لك الله سخكا انس برختي خي فركر سخم برخي وملئت صقا جابير مساخيو وفست الدسولكي حتياتنا خسر لنا نفت ودخي يسوس كريستوس من تانا محرت لمن لنا امين ونقول جابير نلمنا كان مالكنا لنا ونقول سلام سلام هبنا كل يبقى خم او جابير اترينا صقاخو نفسنا جكان فطب على املاخ بلنا قدسم كان سمن نصوعنا لنا ابسما يزل خان سلام كعبنا نفس كلنا حدر زعل من زمن ورنا سلام حلو وكل مرحة سبب سلطان بقدسم كان سلام هبهم ابزريان انزل مكان تعذاب كامخرها اما تاونا نصانا انزل غرابتنا بكل سلام حلوهم بودون بعنعن وقت كنبرن بكل سنه يملكوا دما ناخاني جابير بنفرح حياونات كنركبن بكريستوس مسؤول منفس قدس مسغانا صنعت بوزلك لمن كل ساعه نزل علم امين قدوس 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 جابير املخنا زنبركا زلخا كل حليف كان ما نزل علم تنبر كم سراق سام عرب كم سمين كسعدبو بسم كان نزل علم تمسكن يكون سلام لاخنتك سلفتارينتك سلغويتنتك قدوس جابير املخنا نخبرك كان مسكنك نقلقلك نجزعك نسجدلك لنا ساعات معلتي تبارك لنا نسغاغ مس عزام شزي انس عزاليت زي عند ما بارك لنا مسانا زوعل كان مسكنك مسانا تحضر دمان معقبك ناي صباح سبات غبرنا كاب زي حسبنا يو حدغان دنگتن حلونا معلتي يكون ليتي ابن خد كله بملائكتها እግዚአብሔር አምላክና ጋርደና ቅድሜና መርሐና በድሕረና ከውክበና بيمان ጸጋምና ድማ መላእክትኻ መላእክት ምረት ሊካ አጽልለና ወዲ ሰብ መወዳቱን ተጸበቀይን መወዳታ ኩልና ጸበቀልና ንዓለም ሰላም ነዛ ዘለና የሀገር ሰላም ሀገርና ህዝብና ጎራብትና መንጎና ሰላም ሀበና እዚ ኣብ ሳውዝ አፍሪካ ዝካየድ ዘሎ ናይ ሰላም ዘተ ድማ ሰላም ኩን በሎ ስጋ ለፎ ነቲ ጉባኤ ስጋ ምርሐዮ ነቶም ተሸምገልትን ልቦም ተንኪፍካ ናብ ሰላም ናብ ዕርቂ ናብ ፍቅሪ ናብቲ ነገር መፍትሑ ክመፁ እግዚአብሔር አምላክና ንስኻ ምስኣቶም ኩን ንስኻ ኩን ተልካ ዝቃወም የለን ንስኻ ተኸፊትካ ዝዓፅ የለን ንስኻ ተሂብካ ዝኸሊ የለን ንስኻ ተቐኒዕካ ድማ ዘጎብጥ የለን እሞ ኩሉ ነገርና ንዓኻ ሓሊፍና ንህበካ ኣለና ከም ምሕረትካ እምበር ከም በደልና ይትኺደና ነቲ ትህበና ሰላም ድማ ከመይ ገርና ከም ንሕዞ ድማ ምስጢርካን ጥበብካን ግለፀልና ንወለድናዮም ኩሎም ባርኸልና ንዓኻ ዝኾኑ ግበረልና ወፈሩ ድሓን እትወልና ዝገሹ ድሓን መለሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ዝዓረፉ መንግስቲ ውርሰልና ጠምየም ዘለው ንስዓልና ስጋብ ነፍሲ ተኣስሩ ፍትሓልና ፋሕ ዝበሉ ድማ ኣክበልና በዚ ኩናት ብኩሉ ወገን ሂወቶም ዝሓለፈ ብብሩ ገፅካ ተቐበለልና ደሞም ዝዛር ዘሎ ዝድንኖም ፈውሲ ስኢኖም ኣብ ስቃይ ዘለው ኣካሎም ዝጎደሉ ድማ ስባሮም ፀግን ቁስሎም ዘንን ስቃዮም ኣቅልል እግዚአብሔር አምላክና ያእክል ድማ በለና ነብሳታ እግርቲ ኳይማቲክ ፀጋ ዝኣብ ሄለን ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ንበረልና ኩሎም ሕዙናና ፃናንዓልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሚን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግሊኺ ብስጋኺ እውን ድንግሊኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ይፍታህ ወይ ስረጅና ኣምላክን ሙዳን ኢየሱስ ክርስቶስ ካሊቀ ካና ሰራየት ያደምሳሲ አበሳ ወልዱ ደብሩ ከዚያተ ብርሃን አንቱማዊ ካናታዊ ዲያቆናት ብርሃን ሳይሩ ገጻናት በበስመክሙ ኩኑ ፍትሃነ ወንጻነ ይረስየንስ ኩሉዋን ሰማያት እግዚኦ መሐረነ ክርስቶስ መልዓሰር ተኽልተ እግዚኦ መሐረነ ክርስቶስ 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 ዝሓለፈ መሐረና ብዝመጽእ ሓልወና ብኣፉን መንፈስ ቅዱስ
بأنت أجزتنا مريم مهرنا كرسوس ملع السبت غلطة بأنت أجزتنا مريم مهرنا كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኩን እግዚአብሔር ንኩልኩም ዘመን ኣገልግሎትኩም ይባርክ ብሩኽ ለይ ትግበረልና ናይ ጽባሕ ሰባት ትግበረና አሜን ቃለ ሕይወት እስማዓልና ቦታትና ሁሉኩም ዳሕሩ አሜን ብሩኽ ለይቲ ሁሉና እግዚአብሔር ተመስገነ ይሁን ቃለ ሕይወት ይስማዕልና ቦታትና አሜን ብሩኽ ለይቲ ሁሉና አሜን الهوت يسمع لنا أبونا كلهم كابرحقون كاب قربان نتناي قدس بيت كريستيان تهوا أغلغلوت بتبعاتن بعنك أدوان كتكاتاتل وزمسهم قدس بيت كريستيان سيته صادقان أسبته هتان نخفلكم تبل نا እግዚአብሔር ሰናይ ፈቃድ ኮይኑ ብድሓነ ሰላም ዓቂቡ ዝመጽእ ጉባኤና ብሳሕብረት ክንጋባ ና እግዚአብሔር ቅዱስ ፈቃድ ይሁነልና ሰላም ለይቲ በሰላም ይራኸበና ሰላም ለይቲ آمين سلام ليتي ቃለ ሕይወት ይስማዓልና آمين آمين حبتنا رزنت سلام ليتم الله